መዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናብደንተን በዓል ዋሪ። ዕዙዝ ሰላምታና ይብጻሕኩም። ኣብ ውሽጥና ወጻን ብምዃን መደባት ሞዛይክ ኣብ ምክትታል ትርከቡ ክቡራት ተዓዘብትና፣ ከመይ ትቕንዩ? ከም ወትሩ ዝተፈላለዩ ትሕዝቶታት ምስ ጣዕመ ዜማታት ኢና ሒዝናልኩም ክንቀርብ። ሎሚ 23 ጉንበት ድሮ በዓል ናጽነትና እዩ። ንመላእ ህዝቢ ኤርትራ ድማ ኣብ ውሽጥና ወጻእን እንቋዕ ናብ መበል 30 ዓመት ጽምብል በዓል ናጽነትና ኣብጽሓና ንብል። ኤደን። ሕራይ፣ ከምዚ ኣቐዲማ ክትገልጸልና ዝጸንሐ፣ ደጊምና ርሑስ በዓል ናጽነት ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ። መደብኩም መደብ ሞዛይክ ነዚ በዓል እዚ የንጸባርቑ ዝበለቶም ዝተፈላለዩ ትሕዝቶታት፣ ከምኡ እውን ደርፍታት፣ ንሃገራውያን ደርፍታት ኣወሃሂዳ ኣብ ሰዓታ ተረኺባ ዘላ። ብዘይካዚ ኣብ ድሮ በዓል ናጽነት ኮይንና ጋሻ ዓዲምና ኣለና። ንዕላል ከም ዝትርእዩና ዘለኹም ቡና ኣዳሊና ንበዓል ናጽነትና ንምድማቕ ዝተፈላለዩ ትሕዝቶታት ናባኹም እናቕረብና፣ ከምኡ እውን ዕላል ምስ ጋሻና ክህልወና እዩ። ዓዲምናዮ ዘለና ጋሻ ጋዜጠኛ መምህር ኣስመሮም ሃብተማርያም እዩ። ዕላል ተዘክሮ ናይ ናጽነት ዝተፈላለዩ ድማ ሕጽር ሕጽር ዝበሉ ዕላላት ክዕልለና እዩ። ሙሉእ ትሕዝቶ ክትከታተሉ ብኽብሪ ኢና ንዕድመኩም። ደጊምና ርሑስ በዓል። ኣይንፈላለ፣ ኣይንፈላለ፣ ኣይንፈላለ። ክቡራት ተዓዘብትና፣ ቅድሚ ዕላል ምስ መምህር ኣስመሮም ምጅማርና፣ ንሃገራውነት እትገልጽ ደርፊ መፈለሚት መደብና ሒዝና ኣሎና። ናብታ ደርፊ ከነስግረኩም። መዘናይ ወርጠበ፣ መንእሰይ ወርጠበ፣ ንኡሰ ፋርሰ፣ ዓርከተ ጎበዘ፣ ለባም ዘይነኣሰ፣ ጸዳል ብርሃን ኣብቲ ደመንበረ። ይኽበድ ይኽረር እዋን ዋላ እንተመረረ፣ ይርሓቕ ይቕረብ ቦታ እንተተወጠረ፣ መዓር ይኹን ዕረ ጠበቕ ትብሽዓ ቅድሚ ዝኣገረ። ኣለናልኪ ሃገር ጸበላት ወርጠበ፣ ኣለናልኪ መሬት ዓራት እንጎምበለ። ድሌትኩ ክንፍጽም ሕቶ ክንጽበ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሓልዋ ርስቲ። ወርበሌ። እቲ ንዳእቲ። ወርበሌ። ሰናብደንተን በዓል ዋሪ። ንሕና ኢና ምራቕ ናይዚ ሃገር ኣንጉል፣ ንሕና ኢና ግርማ ናይዚ ህዝቢ መልክዕ፣ ወረስቲ ወለዶ መጻኢ ንትክእ፣ ሰላምና ኣውሒስና ነቋምት ንእምት፣ ንሱ እዩ እቲ ሓቂ፣ ንሱ እዩ እቲ ልክዕ፣ ንሱ እዩ እቲ ሓቂ፣ ንሱ እዩ እቲ ልክዕ። ሱርኪ ዘጣጥሖ ጸረ ጨነ ሞርጊ፣ ስምኪ ዘዋዕውዖ ክብ ዝበለ ዘንጊ፣ ዝባንኪ ዘሞቖ ተተትዐ ፈርጊ፣ ዋልታኽን ግርማኽን ቀስ ዝበለ ዕርጊ፣ ደምረኻጽን እዩ ትንፋስ መንእሰያት፣ ንበሪ ሃገረይ ሃገረ ውፉያት። ምንኣስና ምውሓድና ብላዕሊ ብላዕሉ፣ ኣሚቶም ዝፈርዱ ኣብ ላህመ ዝኾኑ፣ ስጋ ሰብ ዝበልዑ ሰብ መሰል ተዃሉ፣ ንፋስ ዘራጊቶም ፍላጻ ኸይልኹ። ኣስተውዕል መዘናይ፣ ኣስተብህል መንእሰይ፣ ሓደራ ዓርከተይ ዓደቦኻ ሓሉ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናብደንተን በዓል ዋሪ። መዘናይ ወርጠበ፣ መንእሰይ ወርጠበ ንኡሰ ፋርሰ ዓርከ ተጎበዘ ለባም ዘይነኣሰ ጸዳል ብርሃን ኣብቲ ደመንገረ። ይኽበድ ይኽረር እዋን ዋላ እንተመረረ ይርሓቕ ይቕረብ ቦታ እንተተወቀረ መዓር ይኹን ዕረ ጠበቕ ትብል ሽዓ ቅድሚ ዝኣገረ። ኣለናልኪ ሃገር ጸበላት ወርጠበ ኣለናልኪ መሬት ዓራት እምቦምበለ ድሌትኩ ክንፍጽም ሕቶ ክንጽበ ወርበሌ ነቲ ሕዛእቲ ወርበሌ ከምቲ ገባቲ ወርበሌ ሓልዋ ርስቲ ወርበሌ እቲ ንዳእቲ ወርበሌ ሰላም ደምተን በዓል ዋሪ። ንሕና ኢና ምራቕ ናይዚ ሃገር ኣንጉዕ፣ ንሕና ኢና ግርማ ናይዚ ህዝቢ መልክዕ፣ ወረስቲ ወለዶ መጻኢ ንትክእ፣ ሰላምና ኣውሒስና ነቋምት ንእምት፣ ንሱ እዩ እታ ሓቂ፣ ንሱ እዩ እቲ ልክዕ፣ ንሱ እዩ እታ ሓቂ፣ ንሱ እዩ እቲ ልክዕ። ዝናኽን ግርማኽን ኦሆሆሆይ ክነብር ብኽብሪ ተፋዒልና ኣብ ረመጽ ኦሆሆሆይ ኣንፈርፊና ባህሪ ህይወትና መጢና ኦሆሆሆይ ዝኸበደ ፍቕሪ ዕዳ ወለዶታት ኦሆሆሆይ ሕሳስ ልበ ቦኽሪ ክበር ሃገረይ ካዕበት ተሰፈሪ ሶበሊ ሕዮባይ ዘልኣለም ንበሪ። ርካብ ወለዶታት ግምጃ ታሪኽ ሪሙ ሕሉም ወፍዩ ጸናቒቑ ዓቕሙ ዝተረግፈ ሽሻይ ዝነጠበ ደሙ ንዋያ ከይጠፍእ ከይኩለፍ ዕማሙ። ሓደራ መንእሰይ ንበበቱ ሕልሙ ዓርከ ተመዘናይ ክትቅጽሎ ትልሙ። ወርበሌ ነቲ ሕዛእቲ ወርበሌ ካብቲ ገባቲ ወርበሌ ሰናብ ደንተን በዓል ዋሪ። ንኡሰ ፋርሰ ዋዕና ትኸትከት ዓርከተ መዘናይ ዛሕልና ትሞቖት ሽም ንህቢ ጽገናይ ወዲ ኣንበሳ እምበላይ ወንበለ ፋኑሰ መኣዝን ኣተናይ ትርንዕንዕ ዝበለ ጸብደለ ጎንበለ ካይወዛብ ሕብሪ ዓይናይ ዝመልኣለ ጎንበለ ፋኑሰ ፋኑሰ ብርካን ጉድ ብደም ትንፋሰ ጎንበለ ፋኑሰ ፋኑሰ ብርካን ጉድ ብደም ትንፋሰ ወርበሌ ነቲ ሕዛእቲ ወርበሌ ካብቲ ገባቲ ወርበሌ ሰናብ ደንተን በዓል ዋሪ። ሕራይ እምበኣር ክቡራትን ፍትዋትን ተዓዘብትና፣ ቡና እናሰተና ዕላልና ምስ መምህርን ጋዜጠኛን ብዙሕ ሞያታት እዩ ዘለዎ፣ በዚአን ክንገልጾ መምህርን ጋዜጠኛን ኣስመሮም ሃብተማርያም ንዝኽሪ በዓል ናጽነትና ንድሕሪት ምልስ ክነብሎ ኢና ብዕላል እሞ፣ ዕላልና ቅድሚ ምጅማርና ርሑስ በዓል ናጽነት ይግበረልካ ንዓኻ፣ ንብጾትካ፣ ንመቓልስትኻ፣ ንኹሎም መሳርሕትኻን ፈተውትኻን ስድራ ቤትካን ክንብለካ ንፈቱ። መምህር፣ በዓል ናጽነት ብኣኣ ክንጅምር ዕላልና እሞኒ ንናጽነት እስከ ግለጸልና። ዋእ፣ ኣነ እውን ነዚ ዕድል እዚ ምርካበይ ኤመስግን። ንኹሎም ህዝቢ ኤርትራን ወጻእን ፈተውትን እንኳዕ ነዚ መበል 30 ዓመት ዕለተ ናጽነት ኣብቅዓና ንብል። ብፍላይ ከኣ እቶም ነዚ ናጽነት እዚ ዘብቅዑና ህልዋትን ስዉኣትን ኣመስግን። እንቋዕ ኣብዚ ይብቅዓና። ናጽነት፣ ግደ ሓቂ ክንዛረብ እንድሕር ኮይንና፣ ናጽነት ንኸተምጻ ሓያል ዋጋ ትኸፍለላ፣ ክትዕቅባ ኸኣ ከምኡ እዩ። ናጽነት ጥዑም እዩ፣ ብድልየትካ ትገብሮ ነገራት እዩ። ግን ሰለል ኢሉ ከም ቅጥራን መንገዲ ከም ዘይኮነ ኣብዚ ዝሓለፈ 30 ዓመት ርኢናዮ። ናጽነት ብጻዕሪ፣ ብትዕግስቲ ዝሕለፍ ምዃኑ እምበር፣ ናጽነት ስለ ዝተባህለስ በሽበሽ ከምኡ መስለና ነይሩ ክኸውን ይኽእል። ከም ዘይኮነ ግን ተማሂርናሉ። ሃገርካሲ ጸቢቓ ሓሚቓ ንዓኻ እያ። ስለዚ ገላቢጥካ ክትሪኣ ስለ ዘለካ ንናጽነት ኣብ ግዜ ሕመቓ በል ትብላ። ራህዋ ምጽእ ክብል ከሎ፣ "እዛ መንግስተይ፣ እዛ ሃገረይ" ትብል። እሱ ግን ኣይኮነን። ሃገር ክልቲኡ መልክዕ ኣለዋ። ሕማቕ ኩነታት ኣለዋ ዘጋጥማ፣ ጽቡቕ ኩነታት ከኣ ኣለዋ። ስለዚ ነዚ ክልተ ገጽ እዚ ኣወሃሂድና ክንከይድ ከም ዝግብኣና እዚ 30 ዓመት እዚ ምሂሩና እየ ኣነ ዝብል። ግን ልክዕ ከምቲ ገድሊ ዝሓለፈ ከኣ ንናጽነት ገድሊ ከም ዘሕለፍናዮ ከኣ ኢና እሞ፣ ኣብዚ ንህዝቢ ኤርትራ ስለቲ ዓቕሉ፣ ስለቲ ልቦንኡ፣ ስለቲ ኩሉ ተጻዊሩ ዝኸዶ ክምስገን ዝግብኦ፣ ክብህ ዘይብል፣ ዘይብል፣ ዘይቁንዞ፣ ቃንዛ ተሎ ከኣ ብውሽጡ ዝገብር ህዝብስ ሒዝና ስለ ዘለና ከኣ ኣብዚ እቲ ክንሕበነሉ ዝግባእ እየ ዝብል። ሕራይ፣ እልልታ፣ ክሳብ ካልእ ሕቶ ተዳልወልካ፣ ኣብ ድሮ ናጽነት 23 ጉንበት ኢና ዘለና። ኣብዛ መዓልቲ እዚኣ ኣብ 1993፣ 91 ማለት እዩ፣ ንዓኻ ፍሉይ ተዘክሮ ኣለካ ዶ? ኣብ ድሮ ናጽነት ከመይ ነይሩ እቲ ኩነታት? ሃዋህው ናይ ናጽነት ማለት እዩ። እስከ ሕጽር ኣቢልካ ብዛዕባኻ። እወ፣ ሃዋህው ናይ ናጽነት ኣብ ድሮ፣ ሓቂ ሓይሽ እንታይ እዩ? ብምንታይ ምገለጽክዎ? ደቂ ኣንስትዮ ስለ ዝኾንክን፣ ገሊኽን ከኣ ወሊድክን ስለ ዘለኽን፣ ትርድኦ ኢኽን፣ ቅልውላው ሕርሲ ክሳብ ክንደይ ከቢድ። ናይ ብሓቂ። ሽዑ እታ መዓልቲ እታ ድሮ ከኣ ቅልውላው ሕርሲ ስለ ዝነበረ፣ ከምኡ እዩ ነይሩ ኣብቲ ዝነበርናዮ ሃገር፣ ሻባይት ኢልና ንጽውዖ፣ ከምኡ እዩ፣ ቅልውላው እዩ ነይሩ። እቲ ኲናት ኣይተወደአን፣ ግን ኣብኡ ቅልውላው ሕርሲ፣ ከም ሕርሲ ኣብ ጎረቤትካ ድዩ ኣብ ገዛኻ ከምኡ እዩ ነይሩ። ኣነ ብኸምኡ ምበልኩዎ። ከቢድ ጻዕሪ፣ ጻዕሪ ሕርሲ፣ ሽዑ ለይቲ ንቐትሩ ሓዲሩ፣ ንጽብሒቱ ሽዑ እቲ ቆልዓ፣ እቲ ናጽነት ተወሊዱ። ተወሊዱ። ብኸምኡ ምገለጽክዎ እቲ ናይ ብሓቂ ጽብቕቲ ኣገላልጻ እዚኣ መምህር። ክቡራት ተዓዘብትና፣ ምስ መምህር ነካይዶ ዘለና ዕላል ጌና ቀጻሊ እዩ ዘሎ። ከም ትዕዘቡና ዘለኹም፣ ብኣጋጣሚ ናይ ጽምብል በዓል ናጽነትና ብሓደ ኮይንና ሽሻይ እናተቋደስና ቡን ጌርና ኢና ነብዕሎ ዘለና። ንመላእ ህዝቢ ኤርትራ ደጊምና ርሑስ በዓል ናጽነት ክኾነልና ንምነ። መደባትና እውን ጌና ቀጻሊ እዩ ዘሎ። ንበዓል ናጽነትና ዘንጸባርቕ ትሕዝቶታት እዩ ክህልዎ። ኤደን፣ እንታይ ዝስዕብ ትሕዝቶ ክኸውን? ሕራይ፣ ናይ ሎሚ መደብ ሞዛይክ ፍሉይ ትሕዝቶታት ንበዓል ናጽነት ዝገልጽ እዩ ክኸውን። ገለ ካብኡ እዛ ስዒባ ትቐርበልና። ዓመት ዓመት ኣብ በዓል ናጽነትና ቴማታት ይወጽእ እዩ። ነቲ ዘለናዮ መድረኽ ወይ ድማ ኩነታት ዝገልጽ ቴማታት እዩ ዝወጽእ እሞ፣ ኣብ ነፍሲ ወከፍ ዓመት ዝነበሩ ቴማታት እኳ ኩሎም ክንገልጾም እንተዘይከኣልና፣ ኣብቲ ዘለና ግዜ ግን ንገለ ካብቶም ክሳብ 30 ዓመት በዓል ናጽነትና ዝወጹ ቴማታት ንገለ ካብኣቶም ዝነበረ መድረኽ ወይ ድማ ዝነበረ ኩነታት ይገልጹ ምስ ምዃኖም ድማ ንገለ ካብኣቶም ተዘክሮታት ቴማታት ናይ በዓል ናጽነት ኢልና ዘዳለናዮ ናብታ ትሕዝቶ ከነስግሮም ኢና። ክትከታተሉ ብኽብሪ ኢና ንዕድም። ኣብ ሽግርኪ። ኣብ ቀዳሞት ናጽነት ኤርትራ፣ ህዝቢ ኤርትራ ድሕሪ ነዊሕን መሪርን ቃልሲ ንፈለማ እዋን ሰላም ዘስተማቐረሉ ግዜ ስለ ዝነበረ፣ ኣብቲ ግዜ እቲ ዝነበረ ስምዒት ብቓላት እውን ክትገልጾ ዝከኣል ኣይኮነን። ብድሕሪኡ እውን ኣብ ዝቐጸለ ዓመት፣ ኣብ 1993፣ ህዝቢ ኤርትራ ንኹሉ ስዒሩ ብመንገዲ ረፈረንደም እወ ንናጽነት ኢሉ ናጽነቱ ኣዊጁ፣ ባንዴራ ሃገሩ ማዕረ ዓለማ ኣብ ዝተሰርዓተሉ ግዜ እዩ ዕለተ ናጽነቱ ኣብዒሉ። ነቲ ግዜ እቲ ወኪሉ ዝነበረ መኸተን ዓወትን ዝብል ጭርሖ፣ ነቲ ሰላም ነጊሱሉን ህንጸትን ምዕባለን ተኸፊቱሉን ዝነበረ ዓቢ ዕድል ዝገልጽ እዩ ነይሩ። ጽምብል ሳልሳይን ራብዓይን ዓመት መዓልቲ ናጽነት፣ ሃገራዊ ኣገልግሎት ኣብ ዝተኣወጀሉ ብምንባሩ፣ ነታ ብመሪር ቃልሲ ዝተረኽበት ናጽነት ንምዕቃባን ዳግመ ህንጻ ንምስላጥን ጻዕርታት ዝካየደሉ ኣብ ዝነበረ እዋን እዩ ተባዒሉ። ህዝቢ ኤርትራ ካብ መግዛእታዊ ኣደራዕ ካብ ዝገላገል ራብዓይ ዓመት ናጽነቱ፣ ልኡላውነቱ ካብ ዘረጋግጽ ከኣ ካልኣይ ዓመቱ ኣቑጺሩ ነይሩ። ጽንዓት ዝሓትት ናጽነት፣ ሎሚ እውን ከም ትማሊ ጽንዓትን ስራሕን ዝብሉ ናይቲ ግዜ ጭርሖታት፣ ከምቲ ኣብ እዋን ሓርነታዊ ቃልሲ ዝተራእየ ጽንዓትን ተወፋይነትን ንዳግመ ህንጻ እውን ንስራሕ እዩ መልእኽቱ። ናይ ናጽነት ቅያ ልምዓት ከም ንዕወት ተኣማሚነ። ከም ተኣምር ናጽነት ቅያ ልምዓት ክንዕወት ኢና ዝብል ጭርሖ ዝተላዕለ ኣብ ሓምሻይ ዓመት ጽምብል ናጽነት ከምቲ ዝወከሎ ቴማ ብዙሕ ቅያ ዝተሰርሓሉ ዓመት እዩ ነይሩ። ኣብቲ ግዜ እቲ ምህናጽ ዝዓነዉ ኣባይትን ዝዓነወ ሕርሻዊ ንጥፈታትን ክካየድ ክኢሉ እዩ። ኣብ ውሽጢ 6 ዓመት ምእዋጅ ሕጊ ወፍሪ፣ ምዕዋት መደብ ሃገራዊ ኣገልግሎት፣ ምጥያስ ተጋደልቲ፣ ደበስ ንስድራ ስዉኣትን ካልእ ዕማማትን እዮም ተሰላሲሎም። በዚ ኸኣ ኤርትራ ደረጃ ምዕባሌኣ ኣብ ዘዛየደትሉ ዓመት እዩ ጽምብል ናጽነት ተኸቢሩ። እዚ ኸኣ ንኹሉ ኤርትራዊ ፍናን ዝፈጠረ እዩ ነይሩ። ኩሉ ንኾነልኪ፣ ስጋኺ ትደልኪ፣ ብሩህ መጻኢኺ ሓምላይ ክኾነልኪ፣ ኤረይ። ሻብዓይ ዓመት ናጽነትና ኣብ ነብዕለሉ ዝነበርና ግዜ፣ ኩሉ ኤርትራዊ ብፍላይ መንእሰይ ኣብ ጻውዒት ሃገራዊ ወፍሪ እንከሎ፣ ሃንደበታዊ ኲናት ዘጋጠመሉ ዓመት እዩ ነይሩ። ማዕረ ማዕሪኡ እውን ኣብ ውሽጥን ወጻእን ዝነብር ኤርትራዊ ወትሩ ኣብ ጎኒ ሃገሩን ህዝቡን መንግስቱን ከም ዘሎ ብግብሪ ዘረጋገጸሉ እዩ። ራኢና ብጽፍርና ክውን ክንገብሮ ኢና። ከም ቅያ ናጽነት ቅያ ልምዓት፣ ናትና ኣይንህብን ዘይናትና ኣይንደልን፣ ኩሉ ድሕሪ ሃገር ዝብሉ ናይቲ እዋን እቲ ጭርሖታት ረዚን ትርጉምን መልእኽትን ዘመሓላለፉ እዮም ነይሮም። ኣብ ዝቐጸለ ዓመት፣ ኣብ 1999፣ ህዝቢ ኤርትራ በቲ ሃንደበታዊ ወራር ከይተሰናበደ፣ ብምሉእ ርግኣትን ምትእምማን እዩ ብሓጎስ ዘኪርዎ። ብኸምዚ ዝበለ ናይ መኸተን ዓወትን ዓመታት፣ ኣብ መበል 10ይ ዓመት በዓል ናጽነት በጺሕና። ጽምብል 10ይ ዓመት ናጽነትና፣ ወትሩ ዓወት ንሓፋሽ ዝብል ጭርሖ ሒዙ እዩ ብድምቀት ተኸቢሩ። ኩሉ ኣብ ውሽጥን ወጻእን ዝነብር ኤርትራዊ ብሓደ ልቢ ሳላ ዝሰመረ፣ ልኡላውነት ሃገሩ ዳግም ዘውሓሰሉ፣ ብልጽቲ ኤርትራ ንምህናጽ ዳግም ዝተንስኣሉ፣ ተወንዚፉ ዝነበረ ሃገራዊ ወፍሪ ዝቐጸለሉ ዓመት እዩ ነይሩ። ኣብ 2002 መበል 11 ጽምብል በዓል ናጽነት ኣብ ዝተኸበረሉ፣ ህዝቢ ኤርትራ ብደምን ሕግን ዝረትዓሉ፣ ወፍሪ ዋርሳይ ይከኣሎ ብወግዒ ዝተኣወጀሉን ካልእ ዓበይቲ ዕማማት ዝተሳለጡሉን ዓመት ብምንባሩ፣ ከቲትና መኪትና፣ መጒትና ረቲዕና ዝብል ጭርሖ ሒዙ እዩ ተጸምቢሉ። መበል 13 ዓመት ጽምብል ናጽነት፣ ናጽነትና ብልምዓት ነውሕስ፣ ጥሙራት ኣብ መሓላ ሓንቲ ሰንደቕ ዝብሉ ጭርሖታት እዮም ነይሮም። እዚ ኸኣ ነቲ ኣብ ልምዓት ዝተገብረ ወፍርን ዝተረኽበ ዓወትን እዩ ዘጉልሕ። ስጋኺ ትደልኪ፣ ብሩህ መጻኢኺ ሓምላይ ክኾነልኪ፣ ኤረይ ዓደይ፣ ኤረይ። መበል 15 ዓመት ከኣ ስራሕ ክብረት ዝህብ ክብሪ፣ ናጽነት ጻማ ጽንዓትና፣ ራህዋ ፍረ ስራሕና ዝብሉ ጭርሖታት ነቲ ዝነበረ ሃዋህው ዝገልጹ እዮም ነይሮም። ንዝያዳ ስራሕ ዘዘኻኽሩን ብልጽግቲ ኤርትራ ንምህናጽ ዝተርፍ ነዊሕ ጉዕዞ ብተኣማንነትን ጽንዓትን ክብጻሕ ከም ዝከኣል መልእኽቲ ዘመሓላለፉ እዮም ነይሮም። ኩሉ ንኾነልኪ ከም ኢደ እግርኺ ፍጥነት ክኽወስኽ። መበል 16 ዓመት ናጽነትና ኸኣ ወፍሪ ሎሚ ራህዋ መጻኢ ዝብል ጭርሖ ሒዙ እዩ ተኸቢሩ። ንራህዋ እናማዕደና ክንሰርሕ ዘተባብዕ እዩ። መበል 19 በዓልና 2010 ዓመተ ምህረት ብስራሕ ንምክት ንግስግስ ብዝብል ቴማ ተባዒሉ። እዚ ኸኣ ነቲ ኣብ ልዕሊ ህዝብን መንግስትን ኤርትራ ዝተኣወጀ ዘይሕጋዊ እገዳ ንምቅዋም ኩሉ ኤርትራዊ ሓቢሩ ድምጹ ዘስምዓሉ፣ ጎኒ ጎኒ እውን ብዝኾነ ከይተሰናበደ ዝመረሸሉ ግዜ ስለ ዝነበረ ንኒሕ ኤርትራዊ ዝምጉስ እዩ። መበል 20 ኣብ 2011 ዝተጸንበለ መዓልቲ ናጽነት እውን ኤርትራ ብሩህ መጻኢ ተማዕድወሉ ኣብ ዝነበረት ግዜ ስለ ዝተባዕለ ፍሉይነት ነይርዎ። ንኹሉ እቲ ዝሓለፈ ጻዕርን ዝተጨበጠ ዓወትን ንምግምጋምን መጻኢ መደባት ንምሕንጻጽን ዝካየድ ዝነበረ ውሁድ ስራሕ ንምግላጽ ውሁድ ቅኒትን ሃገራዊ ክብረት ብዝብል ጭርሖ ተወኪሉ ነይሩ። ኣብ ዝቐጸሉ ኣርባዕተ ዓመታት እውን ናጽነትና ክብረትና፣ መኸተ ድርዕና ስራሕ ክብርና፣ ንርሁው ጽባሕ ሎሚ ንስራሕ፣ ጽንዓት ብልምዓት ዝብሉ ንኽብረት ናጽነት ኣኽቢርዎ ዝነብር ስራሕን መኸተን ህዝቢ ኤርትራ ዝገልጹ ቴማታት እዮም ንበዓል ናጽነት ኣሰንዮሞ ነይሮም። ኩሉ ንኾነልኪ ከም ኢደ እግርኺ፣ ፍጥነትኪ ክውስኽ ናህሪ ሕምባብኺ። ንሕና ክራማትኪ ቀውዒኺ ኣየትኪ፣ ንፋስ ተቐይርና ሩሕና ንህበኪ። ብድሕሪ እዚ መበል 25 ዓመት ብሩራዊ ኢዮቤል በዓል ናጽነትና ኣብዒልና። ርብዒ ዘመን ኣብ መኸተን ልምዓትን ዝብል ቴማ ድማ ወኪል ናይቲ በዓል ነይሩ። እዚ ኸኣ ንዝሓለፉ 25 ዓመታት ናይ መኸተን ልምዓትን ግዜ ዝገልጽ እዩ ነይሩ። ህዝቢ ኤርትራ ንዝመጽዎ ተጻብኦታት ግዲ ከይገበረ ብጽንዓቱ መኪቱ ንዝሓለፎ ውሁድ ግዜ ኸኣ የንጸባርቕ። ከም ሰማይን ምድርን ንሕና ምሳኺ ብኺዳን ንቐውም፣ ትኾንና ወፀሓይና ንሕና ንዓኺ፣ ድባብ ክንኸውን ንሕና ንዓኺ፣ ድባብ ክንኸውን ንሕና ንዓኺ። ኣብ ዝቐጸሉ ዓመታት እውን ነቲ ኣብ ልምዓት ጸኒዑ ዝቕጽል ዝነበረ ህዝቢ ኤርትራ ዝውክሉ ጽንዓት ብጽንዓት ንልምዓት፣ ንምክት ንስጉም፣ ራእይ ብዕዮ ዝብሉን ካልኦትን ቴማታት መምስ ግዜኡን ኩነታቱን እናተላዕሉ መዓልቲ ናጽነት ወኪሎም ነይሮም። ከፍታ ንዘለል ጸናቢርና ሓይሊ፣ ኣድማስ ሰገርና ተቐይርና ንህቢ፣ ንሕና ብትሕቴኺ ልዕሌና ክሰፍሪ፣ ኩሉ ንኾነልኪ ስጋ ክትደብኪ። ሎሚ ነብዕሎ ዘለና መዓልቲ ናጽነት ከኣ ምስ መኸተ ኮሮናን ትስፉው መጻኢ ልምዓትን ኮይንና ነብዕሎ ምህላውና ፍሉይ ይገብሮ። ህዝቢ ኤርትራ 30 ዓመት ተቓሊሱ ዘምጽኣ ናጽነቱ መበል 30 ዓመታ የብዕል ምህላዉ ከኣ ዝያዳ ፍሉይነት የልብሶ። ስለዚ ንኹሉ ዝመጸናን ዝመጽእን ተጻብኦን ልምዓትን ድልዋት ምዃንና ዝገልጽ እዩ ናይ ሎሚ ቴማና። ወትሩ ንኹሉ ድልዋት። ተቐይርና ሓጺን ዓገው ዘበልናዮ ሽግር ንኸኽትም ኩሉ ንኾነልኪ ከም ኢደ እግሪ። ሕራይ መምህር፣ ገና ዕላልና ኣይወዳእናን ዘለና። ብዛዕባ እዛ ጸጋ እትብል መጽሓፍ ኢና ክንሓተካ ደሊና። እዛ ጸጋ እትብል መጽሓፍ መዓስን ብኸመይን እያ ወጺኣ? ዳርጋ ብዙሓት እኩባት ግጥምታት እየን ዘለዋ፣ ንሃገራውነት ዝገልጽ ግጥምታት ኮይኑ ይሰምዕኒ። ከመይ እያ፣ መዓስን ብኸመይን እያ ወጺኣ? ብዛዕባ እዚኣ መጽሓፍ ገለ ክትብለና። እወ፣ እዚኣ እኩብ እዩ። ኩሉ እዚ ኣብዚ ሰፊሩ ዘሎ ግጥምታት ከኣ ኣብ ሜዳ ብመንገዲ ድምፂ ሓፋሽ ዝቐርብ ዝነበረ ትሕዝቶ እዩ። ነዚ እኩብ ግጥምታት እዚ፣ ናጽነት ምስ ኮነ ከም ሓሳብ እንታይ ተቐልቂሉኒ፣ ታሪኽ እዩ ባዕሉ። ነቲ ግጥሚ እውን ኮፍ ኮፍ ኣብ ከክንዲ ምባሉ ኣበየናይ እዋን እንታይ ነይሩ እቲ ኩነታት ሓፂር መግለፂ እናሃብካ ምድላው ብዝብል ሓሳብ ተደሪኸ ኣብ 1995 እየ ኣሕቲመያ። ከም ምድላው ግን ዳርጋ ካብ ሜዳ እውን እናዳለኽዎ እናጠርነፍክዎ እየ ዝኸይድ ነይረ። ኣብ 95 ግን ጽቡቕ ኣጋጣሚ ኮይኑ ተሓቲማ ተዘርጊሓ። ሕጂ እቲ ዕላማ እንታይ እዩ? እቲ ግጥሚ ብዙሕ እንድዩ፣ ብዙሕ እዩ ዓይነቱ። ምናልባት እዚ ብዚ ዘሎ ሰፊሩ ዘሎ እቲ ጎስጓሳዊ ግጥሚ፣ ግጥሚ ኢና ንብሎ። በዓል ግርማይ ገረመስቀል ከኣ ቅንየት እዮም ዝብልዎ። ማለት በቲ ርቀቱ፣ ኣብ ርቀቱ ክኣቱ ከሎ ከኣ ቅንየት። እዚ እቲ ደረጅኡ ከምዚ ዝብለኪ ዘለኹ፣ ነቲ ህዝቢ ብዝቐለለን ብንጹር ብዝኾነ መንገድን ውሽጠዘ ዘይብሉ ብነጻ ክርድኦ ዝኽእል ከም ጎስጓሳዊ ግጥሚ እየ ኣነ ዝብሎ። ግጥሚ ሰለስተ ኣርባዕተ ናቱ መልክዓት ኣለዎ ክፈላለ ዝኽእል። በዚ ገባብ እዚኣ ተጻሒፋ፣ ተጠርኒፋ፣ ንሓንሳእ፣ ገለ ጭንቕ ክብለኒ እንከሎ ናብኣ መጺኤ ዝውከስ ከምዚ ዝኸሰረ ነጋዳይሲ መቓብር ኣቦኡ ፋሕተረ ዝበሃል፣ እንድሕር ሓሳባት ኣቢሉኒ እስኪ ካብቲ ናይ ቀደም ኢለ ይርኢ ብኸምኡ እብገስ። ስለዚ፣ ሕራይ ኣብ ከመይ ኩነታት ትጽሕፎ ነይርካ ማለትሲ? እቲ ግጥምታትካ። እቲ ግጥምታት። እቲ ግጥምታት፣ ባዕሉ እንዳኣሉ ማለትሲ ድርኺት ኣለዎ። እቲ ድርኸካ እንታይ እዩ? እቲ ኩነታት እዩ። ንሕና ጎስጓስ ኢና ንገብር፣ ረድዮ ኢና ትሕዝቶ ነመሓላልፍ። ኣብ ኲናት ዝኣትዉ ተጋደልቲ ከኣ ኣለዉ። ንሶም ብዓይኒ ሕልና ዝጥመት ነገር ኣሎ። ኲናት እንተ ደኣ ትፈልጥ ኮንካ ኸኣ ዝያዳ ዝንጸረልካ። ኲናትሲ ርኢና ኢና፣ መጀመርያ እዋን ተሳቲፍና ኢና። ብዙሕ እኳ እንተዘይኮነ፣ እቲ ኣብ ኲናት ዘሎ ጸገማትን መስገደልን ትሪኦ ኢኻ። ስለዚ ነቲ ዝነጥር፣ ነቲ ዝጎዪ፣ ነቲ ዝወድቕ እናተራእየካ ነቲ ግጥሚ ትገጥም። ኣነ ብኸምኡ መልክዕ እየ ዝገጥሞ ነይረ። ከምኡ እዩ ነይሩ እቲ ስምዒተይ። እቲ ጽቡቕ ኣጋጣሚ ኸኣ በረኻ እዩ። ብፍላይ ኣብ ዳሕራይ እዋን ዝነበርናሉ ሃገር ዳርጋ ዱር እዩ፣ ጎቦ እዩ፣ ብጽሕድታት ዝተኸበ እዩ። ንባዕሉ እቲ ሃዋህው እውን ይደፋፍኣካ ስለ ዝኾነ፣ ኣነ ከምዚ ሃዋህው እየ። ኩሉ ግዜ ኣነ ግጥሚ ክገጥም ኢለ ጥራሕ ዘይኮንኩ፣ ቀልጢፉ እዩ ስምዒተይ ዝግንፍል። ሓደ ከም ድኽመት ክኸውን ይኽእል፣ ከም ተኻትሎ ግን ይግንፍል ስምዒተይ እሞ፣ ብኡ ተደሪኸ ኸኣ ስቕ ኢለ የቐምጦ ዘዘበልኩዎ፣ ዳሕራይ እናጠርነፍኩዎ ይኸይድ። ዓሚቕ ከይከውን ይኽእል፣ ግን ንዓይ የዕግበኒ፣ ንኻልኦት ከኣ የዕግብ እዩ ዝብል እምነት ይገብር። ከምኡ እዩ እቲ ኣብ ግጥሚ ብዙሕ እንድዩ ኣብ ከመይ ሃዋህው ተብል። ሓደ ሓደ ግዜ ለይቲ ዝመጸካ ኣሎ። ዋላ ክልተ መስመር፣ ዋላ ክልተ ቃላት ኣቐሚጥካ ትድቅስ። መሊሽካ ከኣ ትበራበር። መሊሽካ ከምኡ ገለ ሕጂ ክመጸካ ከሎ እዩ። ሓደ እንታይ እዩ? ክብርሃካ ድዩ፣ ክመጸካ ከሎ ከምዚ ውሕጅ እዩ ዝመጽእ። ግን ነዊሕ ኢኻ ከኣ ትሳቐ። እንታይ እዩ ቀዳማይ ነገር ኣነ ዝኣምነሉ፣ ጽሑፍ እውን እኮ ቅድሚ ምጽሓፍካ ከምዚ ስዋ ትጥጅኦ፣ ክትጃእ ኣለዎ እኮ፣ ክበስል ኣለዎ ውሽጥኻ። ባዕሉ ክፈልሕ ኣለዎ። ብዛዕባኡ ነዊሕ ተኻትሎ ክትገብር ኣለካ። ዝተጠጅአ ስዋ ጥዑም እዩ ምሽ? ተጠጅአ ቃላትን ኣብ ውሽጥኻ ብእምሮኻ ትጥጅኦ ኸኣ ዝያዳ ከምኡ ነዊሕ እንድሕር ጸኒሑ፣ እቲ ኩነታት ትዕዝብትኻ እንተ ደኣ ኩሉ ግዜ ተኻትሎ ኮይኑ፣ ይመጽእ እዩ ከምቲ ድልየትካ፣ በቲ ዓቕምኻ። ሃዋህው እዚ እዩ። ኦኬ። ሕራይ እሞ ቅድሚ ናብ ካልእ ዕላልና ወይ ናብ ካልእ ትሕዝቶ መደብ ሞዛይክ ምስጋርና፣ ኣወል ቡን ወሪዳ ስለ ዘላ ክንሰቲ ቁርሲ እውን ክንስተ። ንቐደም በሉ። ንቐደም በሉ። እሺ፣ እሺ። ክብረት ይሃብክን። ፍቱዋት ተኸታተልትና፣ ከምዚ ትዕዘቡና ዘለኹም፣ ኣወል ቡን ወሪዳ እናተቋደስና ኢና ዘለና። ኣወል ክሳብ እንሰቲ ድማ ሓንቲ ጣዕመ ዜማ ወይ ደርፊ ናባኹም ክነቕርብ ኢና። ሕጂ እውን ሃገራዊ ትሕዝቶ ዘለዋ ደርፊ ኢና ክነቕርብ እሞ፣ ንስኹም እታ ደርፊ ክሳብ ተስተማቕርዋ፣ ንሕና ኸኣ እዛ ኣወል ቡንና ክንሰቲ ኢና። ንከታተል። ቀጠልያ ሕብሪ፣ ቀጠልያ ሕብሪ፣ ለምለም መሬትና። መግዛእቲ ኮይኑ እምበር ኣለና ባህርያዊ ትሕዝቶ፣ ህርፋን ዘሕደረሎም ወረርቲ፣ ሃብትና እዩ እቲ ቀይሕ ባሕሪ፣ ተወቂጡ ሰማያዊ ሕብሪ። መቓልሕ ናይ ፍትሒ ኣበልኒ፣ ደምበ ዲሞክራሲ ኣበልኒ፣ ወካሊ ማዕርነት ኣበልኒ፣ ንግስጋሴ ስምረት ኣበልኒ፣ ኣበልኒ፣ ባንዴራይ ኣበልኒ፣ ንሓፋሽኪ ጽላል ክብረትኒ። መበሰሪት ፋና፣ መበሰሪት ፋና፣ ህዝባዊ ቃልስና። ጨርቂ ኣይኮነትን ትበሊ ግዜ ኣሕሊፋ፣ ቆጽሊ ኣይኮነትን ፍረ ጋባ፣ ተሸንጢጣ ትወድቕ ረጊፋ፣ መበለሊት መሰላት ሓቒፋ። ድምጺ ናይ ውጹዓት ኣበልኒ፣ ሽም ናይ ቃልስና ኣበልኒ፣ መበሰሪት ፋና ኣበልኒ፣ ኣብዛ ኤሪትራና ኣበልኒ፣ ኣበልኒ፣ ባንዴራይ ኣበልኒ፣ ንሓፋሽኪ ዓወት ኣበስሪ። ግብሪ ናይ ሓርነት ኮይኑ፣ ግብሪ ናይ ሓርነት ዝተዘርአ ኣዕጽምቲ፣ ዝወሓዘ ደም ኣብ እጃም ሒዙ ቀይሕ ሕብሪ፣ ኣብ ታሪኽ ህያው ነባሪ፣ ኣቦታት ብደሞም ዘጽሕፉልና፣ ንሕና እውን ነሕልፎ ንደቅና። ድምጺ ናይ ውጹዓት ኣበልኒ፣ ሽም ናይ ቃልስና ኣበልኒ፣ መበሰሪት ፋና ኣበልኒ፣ ኣብዛ ኤሪትራና ኣበልኒ፣ ኣበልኒ፣ ባንዴራይ ኣበልኒ፣ ንሓፋሽኪ ጽላል ክገትሪ። ኣብ ሕሉም ሕሉም ሎሚ፣ ኣብ ሕሉም ሕሉም መዓስከራት ገድሊ፣ ጽባሕ እውን ሽልማት ከተማና መታን ንኽትኮኒ፣ ባንዴራና ባህጊ ናይ ህዝብና፣ ኣብ ጫካ በረኻ ተዋፊርና፣ ከይንድቅስ ሓራም ትኹነና። መቓልሕ ናይ ፍትሒ ኣበልኒ፣ ደምበ ዲሞክራሲ ኣበልኒ፣ ወካሊት ማዕርነት ኣበልኒ፣ ንግስጋሴ ስምረት ኣበልኒ፣ ኣበልኒ፣ ባንዴራይ ኣበልኒ፣ ንሓፋሽኪ ዓወት ኣበስሪ። ተፈታዊት ኣብ ቃልስና ዓምባቢት፣ ጽላልኪ ገትሪ፣ ዓወትኪ ኣበስሪ፣ ጽባሕ እውን ሽልማት ሃገር ንኽትኮኒ። ተፈታዊት ዓምባቢት ኣብ ቃልስና፣ ባንዴራና ኣንበልቢላ፣ ባንዴራና ኣንበልቢላ፣ ንሓፋሽ ህዝብና መበሰሪት ፋና። ተፈታዊት ኣብ ቃልስና ዓምባቢት፣ ጽላልኪ ገትሪ፣ ዓወትኪ ኣበስሪ፣ ጽባሕ እውን ሽልማት ሃገር ንኽትኮኒ። መልሓስኪ ከየጽረኺ ኣሸሎም ክትብልኒ፣ ፍቕርኺ ንምግላጽ ብፍስሃ ክትስሕቅኒ፣ ገና ናይ ብንእሽቶኺ ሎሚ ይረኣየኒ። ኣብቲ ምዉቕ ስድራ ቤት ከነዕልል ተኣኪብና፣ ንስኺ ኢኺ ዝነበርኪ ጡበት ገዛና፣ ዝኾረየ ተስሕቂ መቐረት ትህብና። እወ፣ ከይዱ ምስ ሰማዕኪ ክጋደል ንበረኻ፣ ሃንደበት ኮይኑኪ ዘይውጻእ ማሕለኻ፣ ኣሰረይ ስዒብኪ እናበልኪ ቅድሜኻ። ኩነታትኪ ፈሊጠ ደሃይኪ ክገብር፣ እሕልን እኳ እንተነበርኩ ጸጸኒሑ እነግር፣ ነዊሕ ደኣ ጸናሕኩ ስኢነ ዝሕብር። ምሸት እዩ ነይሩ፣ ድቕድቕ ጸልማት፣ ኣብ 77 ናይ ሰምሃር ኩነታት፣ ኣነን ንስኽን ዝተረኣኣናላ ሰዓት። ዕድል ግን ኣይነበረን ደው ኢልና እውን ነዕልለሉ። ኣርክብ ጉየይ ዝነበረ ናብ ምጽዋዕ ንምርሸሉ፣ በቲ ቅጥራን ናይ ደጎሊ ጸላኢ ዝጸረግናሉ። ኣብቲ ገምገም ባሕሪ ዕርድታት ሳሊና፣ ክሳብ ናይ ሴቪቺ ምቕልቃል ኣስመራና፣ ምንባርኪ እውን ሰሚዐ ደንጎሎ እንከለና። ንሓያል ትዝታታተይ መዕረፊ ክኾንዎ፣ ፊደላት ሰኹዔ ድሕሪ ዓዲ ያዕቆብ ዝጸሓፍክዎ፣ እዚ እዩ ንዓኺ ኣብ ብስክሊተይ ዝሓዝክዎ። ክቡራት ተዓዘብትና፣ ስዒባ ትቐርብ ትሕዝቶ ድማ 56 ሰዓታት ንሃዋህው ወይ ስምዒታት ናይ ህዝቢ ኣብ እዋን ናጽነት ዝሰነደ ትሕዝቶ ኢና ሒዝናልኩም ክንቀርብ። መቸም 1991 24 ግንቦት ናጽነት ምስ ኮነ፣ ኣዝዩ ደስ ዘብል ስምዒታት ናይ ህዝቢ ክትገልጾ እውን ዘይትኽእል ስምዒታት እዩ ነይሩ። ኩሉ ሰብ ነቲ ዝኸፈለሉ ዋጋ፣ ዋጋ ናጽነት ክቡር እዩ፣ ብደም የመጸ። ስለዚ ነዚ ስለ ዝኾነ ኸኣ ህዝቢ ኩሉ ደገ ወጺኡ ክሕጎስ፣ ክስዕስዕ ክትሪኦ ከለኻ ኣዝዩ ደስ ዘብል ኣጋጣሚ እዩ። ካልኣይ እውን እንተ ደኣ ርኢና፣ ነቶም ዝኣትዉ ዝነበሩ ጀጋኑ ተጋደልቲ እናኸደ ሓሓቒፉ ክስዕሞም፣ ደሃይ ደቁ፣ ተጋደልቲ ደቁ፣ ደሃይ ኣሕዋቱ ክገብር ዝሓትት ዝነበረ እውን በይኑ ዝተፈላለየ ስምዒታት እዩ ነይሩ። ከመይ ትገልጽዮ ኤደን? ንሕና እኳ ኣብቲ እዋን እንተዘይነበርና ብስእሊ ተሰኒዱ እንድዩ ጸኒሑና። ነቲ ስምዒት ክትገልጾ ቀሊል እዩ። ኣብቲ እዋን እቲ ዝነበሩ ሰባት ሓቲትካ ከመይ ከም ዝነበረ ክምልሱልካ እንከለዉ እውን ንዕኦም ኣዝዩ ከቢድ እዩ። ብጣዕሚ። ንዕኦም ዝስምዖም ዝነበረስ ከምዚ እዩ ነይሩ ኢሎም ክገልጽዎ ብጣዕሚ እዩ ከቢድ። ኣብ ከምዚ ኣጋጣሚ ጥራሕ ኢኻ ኸኣ ክትዕልል እንከለኻ፣ ከምዚ በዓል ናጽነት ክኸውን እንከሎ ንዕኦም ትውከሶም እሞ እቲ ዝነበረ ኩነታት ከዕልሉኻ እንከለዉ ኣዝዩ መሳጢ ዝኸውን። በዚ ምኽንያት ኢና ድማ ነዛ ትሕዝቶ እዚኣ ኣቕሪብናያ ዘለና። ኣነ ዝገርመኒ ሕጂሲ እቲ ነታ እዋን እቲኣ ዝስንድ ዝነበረ ሰብ እውን እንተኾነ ስምዒታቱ ውሽጡ ቀቢሩ ነቲ ስምዒታት ናይ ህዝቢ ክስእል ከሎስ ከመይ እንታይ ዓይነት ስምዒታት ነይርዎ ውሽጡሲ ተጻዋርነት ነይርዎ። ብጣዕሚ እያ ተገርመኒ። ሕጂ ናብታ መደብ ዶ ክነስግሮም? ጽቡቕ ሓደ። ደጊምና ንምክትታልኩም ብኽብሪ ንዕድም። ሰላም፣ ከመይ ትኾኑ ዝኸበርኩም ተኸታተልቲ መደባት ሞዛይክ? ኣብ ዘዘለኹሞ ሰላምን ጥዕናን ይምነየልኩም። እንቋዕ ኸኣ ኣብዚ ክቡርን ዕዙዝን ታሪኻውን ዘሕብንን ቅንያት ወትሩ ንኹሉ ድሉዋት ኣብ ትሕቲ ዝብል ቴማ መበል 30 ዓመት በዓል ናጽነት ኤርትራ ኣብቅዓና ክብለኩም ይፈቱ። እምበኣርከስ ካብዚ ቀጺልና ኣብ ምብሳር በዓል ናጽነት 1991 ዝነበረ ህሞት ዘንጸባርቕ ህዝቢ ኤርትራ ንናጽነቱ ማዕረ ክንደይ የኽብራን ይውፈየላን ይሕጎሰላን ንምዕቃባ ኸኣ ወትሩ ድሉው ምዃኑ ዘረጋገጸላን ሓቀኛ ነጸብራቕ ዘግህደላን ህሞት ኣብ ሰዓት እዚ ብኸፊል ከነንጸባርቐልኩም ኢና። ኣቐዲመ ክሕብሮ ዝደሊ እቲ ኩነታት ሰነዳት ህዝባዊ ግንባር ዘርዚርካ ኣይውዳእን እዩ። ኣብ ዝኾነ ኲናት፣ ኣብ ዝኾነ ፍጻመ፣ ኣብ ዝኾነ ውዕሎ ብምዑታት ሰነድቲ፣ ውፉያት ሰኣልቲ ኩሉ ግዜ ኣብ ግዜኡን ኣብ ሰዓቱን ተሰኒዱ እዩ። ፍልይ ዝበለ ትዕዝብቲ ንሎሚ ዝቐሰበና ኸኣ ነቲ ሃዋህው ዜግነት ህንዲ ዘለዎ ኣቶ ሓሰን ዓሊ ኻሊሙዲን ምንሓር ባቦ ዝሰነዶ ስእሊ ሃዋህው ሓርነት ኤርትራ ጅባ ንብለኩም። ሰናይ ምክትታል። ንኹልኻትኩም ከኣ ኣብ ውሽጥን ኣብ ወጻእን እትርከቡ ኩልኻትኩም ኤርትራውያን፣ ሰናይ ቅንያት በዓል ናጽነት መበል 30 ዓመት ንብለኩም። ርዝነት ወይ ትርጉም ሓደ ነገር ብመሰረት ኣመጻጽኡ ክፈላለ ግድን እዩ። ሕቶ ንናጽነት ኤርትራ፣ ፍቕዲ ኣልቦ ንጹህ ዜጋ ህይወት ሓሊፉ፣ ህዝቢ መሪር ቃልሲ ኣሕሊፉ፣ ሰፍ ዘይብላ ደራዕን ግፍዕን ወሪድዎ። ድሕሪ ናይ 30 ዓመት ገድሊ ኸኣ ህዝቢ ኤርትራ ብቕልጽሙ ናጽነቱ ተጓናጺፉ። ትርጉም ናጽነት ንኤርትራዊ እምበኣር ብመንጽር ዘሕለፎ መሪር መስዋእቲ እንክረአ ዘይትነገር ኢልካ ምስጋሩ ይቐልል። ህዝቢ ኤርትራ ኣብ ጉንበት 24 1991 ዘርኣዮ ፍሉይ ነጸብራቕ ሓርነቱ ዝኾነ ተድላን ፍስሃን ሓጎስን ከኣ ካብ ድቕድቕ ጸላም ናብ ምልኣተ ብርሃን ከም ዝበጽሐ የነጽር። ኤርትራ ሓርነታ ምስ ተጓናጸፈት፣ ኣብ ውሽጢ ይኹን ኣብ ወጻኢ ዝርከብ ኩሉ ኤርትራዊ ዝተሰምዖ ፍሉይ ሓጎስን ስምዒታትን ብዝተፈላለዩ መንገድታት ይገልጾ ነይሩ እዩ። ነዚ መግለጺታት እዚ ምስናድ ከኣ ነባር ታሪኽ ይገብሮ። ንኣብነት፣ ኣብ 1991፣ ካብ ንግሆ ሰዓት 10 ክሳብ ሳልስቲ፣ ንሃዋህው ናጽነት ኤርትራ ኣብ ኣስመራን ከባቢኣን ብቪድዮ ካብ ዝሰነዱ ሓደ ኣቶ ሓሰን ዓሊ ኻሊሙዲን ምንሃር ባቦ እዩ። ባቦ ንምንታይ ከምኡ ተገዲሱ ከም ዝሰኣሎን ዝነበሮ ውልቃዊ ስምዒታቱን ክንፈልጥ ብኣካል ረኺብና ኣዘራሪብና ኣለና። ኣጋጣሚ ንጎህ ናይ 24 ጉንቦት ካብ ሰዓት 7 ሰሚየ፣ ማለት ህዝባዊ ግንባር ይኣተወ ኣለዎ ኣብ ኣስመራ፣ ገለ ተሓጊዘኒ፣ ማለት I was happy። And ሽዑ immediately ብሞተር ሳይክል ነይረኒ፣ ከይደ ኣብ ብሎኮ ናይ ደቀምሄረ። ሽዑ ረኺበ ይኣትዉ ነይሮም ኣብ ኣስመራ። ካብ ሽዑ ጀሚረ፣ በርከ እዚ ሓደ ሕልሚ ነይረኒ፣ ስለዚ ሕልሚ ነይረኒ ሓቂ ኮይኑ። ብከምኡ ካብ ሽዑ ጀሚረ፣ ኣነ I was also the video photography, except ናይ ቺነማ ስራሕ ናተይ ነይረኖ፣ ናይ ፊልማት፣ ግን ኣነ ስለዚ ናይ ቪድዮ ካሜራ ጀሚረ ስራሕ ነይረኒ። ሽዑ ብቪድዮ ጀሚረ ንልዕል ቪድዮ። ካብ ሽዑ ጀሚረ ስጋዕ ሓደ ዓመት ኩሉ ቪድዮ ነልዕል ነይረ፣ ናይ ኩሉ ኦኬሽን ናይ ህዝባዊ ግንባር። ገደል ናይ ብድሆ ሎሚ ዋይ ሸንኮሊ፣ ገደል ናይ ብድሆ። ኣቶ ሓሰን ዓሊ ኻሊሙዲን ምንሃር ባቦ ብትውልዲ ማለት መበቆሉ ህንዳዊ እዩ። ኣብ ኤርትራ ናይ ህንዲ ፊልምታት ኣብ ምትእትታውን ምውዕዋዕን ካብቶም ፈለምቲ እዩ። ካብቲ 78 ዕድሚኡ ዝበዝሐ ኣብ ኤርትራ እዩ ኣሕሊፍዎ። ከምኡ ስለ ዝኾነ ኩሉ ብዛዕባ ህይወት ዘለዎ ኣጠማምታን ኣነባብራን ምስ ኤርትራ እዩ ዘተኣሳስሮ። እቲ ቀዳምነት ዝህቦ ኸኣ ነቲ ኤርትራዊ ኣነባብራን ህዝብን እዩ። ኩሉ ንደሊ ነይርና፣ በርከ ሓደ ነገራት ኣይሓሲብናን መሲዩ፣ በርከ ስጋዕ ተማሊ ቀደም 24 ጉንቦት ኣብ ሰልማት ነይርና። ከም ኣነ ናተ ሕሳባት፣ it was dark for us። ግን ሽዑ ከም መሲያ ከምዚ completely change ኮይኑ። ባቦ ካብ ንእስነቱ ብዙሓት ኤርትራውያን ኣዕሩኽ ከም ዝገበረ፣ ገሊኦም ሜዳ ወጺኦም ዝተሰውኡ፣ ገሊኦም ዝኣተዉ ኣዕሩኽ ከም ዘለዎ፣ ክሳብ ሕጂ ብህይወት ዘለዉ ኣዕሩኽ እውን ብዙሓት ከም ዘለዉ ይጠቅስ። ኣነ ኣብ ኤርትራ ነብሰይ ከም ወጻእተኛ ርእየ ኣይፈልጥን እየ። ህዝቢ ኤርትራ ሰላም ዘለዎን ፍቕሪ ዝፈቱን ቅኑዕ ህዝቢ እዩ ይብል መግለጺ ባቦ። ኣቶ ሓሰን ዓሊ ኻሊሙዲን ምንሃር ባቦ ልክዕ ከም ኤርትራዊ ዜጋ ብወተሃደራት ስርዓት ደርግ ተገሪፉን ከቢድ ኣደራዕን ወሪድዎ እዩ። ንሕና ስለዚ ኩሉ ነገራት ቼንጅ ኸይና፣ ስለዚ ስጋዕ 23 ጉንቦት ንሕና ብኻሊእ ነገር ነይርና። ሽዑ መዓልቲ ካብ ተለዊታ ኣውቶማቲክሊ ነጻ ኮይና፣ ኖ፣ we are free። እንተላዕል ተገበር ገለ ኩሉ ደስ ይገበረና ነይሩ። Which is, it is in my video, DVD, video cassette of the first 56 hours of the triumphal entry of the EPLF. That is my title, you know, of this DVD. ካብ ዕለታት ሓደ መዓልቲ በርጌስ ዝወደዩ ሰባት ህዝቢ ደህንነት መጺኦም ሃንደበት ኣሲሮሞ። ኣባላት ህዝቢ ደህንነት ንሰባት ከም ድሌቶም ዘጋፍዑ፣ ዝኣስሩን ዝቐትሉን ዝነበሩ ሃሱሳት ጸጥታ ስርዓት ደርግ እዮም ነይሮም። ኣብቲ ህዝቢ ኤርትራ ዝግረፈሉን ዝቕዘፈሉን ዝነበረ ቤት ማእሰርቲ ምስ ዳጎንዎ ዓሎቕ ክሲ መስሪቶምሉ። ባቦ ብለይቲ ናይ ሜዳ ፊልም የርኢ ምንባሩ ሓበሬታ ከም ዝረኸቡ እዮም ነቲ ክሲ ዝመስረትሉ። ባቦ ዋላ እኳ ኣብቲ ጉዳይ ንጹህ እንተነበረ፣ ካብ ኣባላት ድህንነት ጸማም እዝኒ ረኺቦ። በዚ ኸኣ ድሕሪ ናይ ቃል መርመራ ብመግረፍቲ ንምእማን ናብቲ ደቂ ኣዳም ዝጭፍጨፍሉን ካልእ ግፍዕታት ዝካየደሉን ዝነበረ መቐጥቀጢ ቦታ ተወሲዱ። ኣብቲ ቤት ማእሰርቲ ኸኣ ኣሰቃቂ ዝበሃል ዝነበረ ኩሉ ዓይነት ስቅያት ጎኒፍዎ። ኣካላቱ ብኤሌክትሪክ ኣሕሪሮሞ። ተምላስን ካልእ ርስሓትን ኣብ ዝመልኦ ፊስቶ ማይ ርእሱ ብምጥላቕ እውን ኣብ ልዕሊኡ እዚ ዘይበሃል ግፍዕታት ፈጺሞም። ድሕሪ ክንደይ ስቅያት ከኣ ገዲፎሞ። ባቦ ብርግጽ ክቱር ናይ ኤርትራ ስምዒትን ፍቕርን ነይርዎ እዩ። ከም ኩሎም ኤርትራውያን ድማ ናጽነት ኤርትራ ኣዝዩ ሃረር ይብላ ነይሩ። ህዝባዊ ግንባር ኣብ 1991 ንኣስመራ ክቆጻጸራ እንከሎ ዝነበሮ ክቱር ሓጎስ ክቆጻጸሮ ከም ዘይከኣለ እዩ ዝገልጽ ባቦ። ካብ ብሎኮ ደቀምሓረ ኣትሒዙ ንምእታው ተጋደልቲ ብቪድዮ ክስእል ጀሚሩ። ዋላ እኳ እቲ ዝስምዖ ዝነበረ ሓጎስ ይስዕሮ እንተነበረ፣ ነቲ ዝነበረ ፌስታ ክስእሎ ኣንጻር ስምዒታቱ ተቓሊሱ። ተዓዊቱ ድማ። እተን ቀዳሞት 56 ሰዓታት ህዝባዊ ግንባር ሓርነት ኤርትራ ምእታው ናብ ኣስመራ ብዝብል ኣርእስቲ ሓንቲ ፊልም ኤዲት ብምግባር ከኣ ዘርጊሑ። These 56 hours of the ንሳ 56 hours ናይ ህዝባዊ ግንባር ካብ ሰዓት 10 ናይ ንጎህ ናይ ዓርቢ ናይ 24 ግንቦት ስጋዕ ሰንበት ምሸት ሰዓት 6 ኩሉ ፌስታ ነይሩ ኣብ ሙሉእ ኣስመራ። ካብ ብሎኮታት ይመጽእ ነይሩ ህዝባዊ ግንባር። ምሸት ተወዲኣ ኣብ ብሎኮ ናይ ደቀምሓረ፣ እዚ ናይ ጎዳይፍ፣ ኖ? ብሎኮ ናይ ጎዳይፍ። ኣሎራ ብእዚን ኣነ ታይትል ሂበ 56 hours፣ 56 ሰዓት ናይ መንጎ ሰለስተ መዓልቲ እያ። The triumphal entry of the ህዝባዊ ግንባር። ባቦ ካብቲ ኣዝዩ ዘሐጉሶ ነገር ናጽነት ኤርትራ ምርኣይ እዩ። ብቑልዕነቱ እንከሎ ናጽነት ህንዲ ርእዩ። ሓደ መዓልቲ ኤርትራ ናጻ ወጺኣ ክርኢ ከኣ ሕልሚ ከም ዝነበሮ ይገልጽ። መወዳእትኡ ድማ ሕልሙ ናብ ጋህዲ ተቐይሩ። ስለዚ ኣነ ብንሽተይ ኣብ 1947 ኣብ ኢንድያ ነይረ፣ ዕድመ ንሽተይ ነይረ። ሽዑ ናጽነት መጽያ። ድሓር ናቱ ኣብ ኤሪትርያ መሊሰ ካሊእ ግዜ ኣብ ባጽዕ ማለት መሳዋ። ካብኡ ተራይ ናይ ሕልሚ ናትና ነይሩ፣ መዓስ ኤሪትርያ ናጽነት ይረኸብ ነው፣ ከምኡ ነይራ። ተራይ እዚ ሓደ ከም ሕልሚ ተራይ ኦቶ ሓሰብ ይመሰኻ ሓቂ ኮይኑ። እዚ 100% እንታይ ሽሙ ረድያና። Definite። እንታይ ይበሃል ብትግርኛ ኣነ I don't know, but we was very, very happy. ሊሚት ኣይነይረን። Happy Independence Day to all Eritrean peoples and our presidents and everything. ህዝቢ ኤርትራ፣ እቶም ንርግኣቱ ዝዘርግዎ ዝነበሩ ወተሃደራት ኣምሓራ እዝኖም ደርብዮም ብመስርዕን ብጠረብረብን ክሃድሙ ረኣየ። ነቶም ሃለዋቶም ብዕላል ወይ ብደርፊ ጥራይ ዝፈልጦም ዝነበረ ተጋደልቲ ድማ ኣዒንቱ መሊኡ ክርኢ በቒዑ። ሓጎሶም ፍሽኽትኦምን ተቐበለ። ንፍርሕን ራዕድን ድማ ተፋነወን። ይትረፍ ዝሓለፈ፣ ሕጂ እውን ናትክዮ እቲ ዝተረፈ። እቲ ናተይ ዝብሎ ኣነ ምሳይ ዘሎ፣ ናትኪዩ ዓደይ፣ ናትኪ፣ ናትኪዩ ኤረይ፣ እንክውሰድዮ። ናትኪዩ ዓደይ፣ ናትኪ፣ ናትኪዩ ኤረይ፣ እንክውሰድዮ። ህይወት ሓበካ ናተይ ግዳ እንታይ ኮይኑ? ገና፣ ገና ክኾነኪ እየ። ትተሓትዮ ካባይ ኩሉ ህይወት ዕዳይ ግዜ ኣይኮነን ዓደይ። ኣይዓብየክን እዩ፣ ኣይዓብየክን፣ ኣይዓብየክን እዩ። ተሓብኩ ክንእስነተይ። ዓደይ፣ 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 ዓደይ። ኤረይ፣ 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 ኤረይ። ኩርካሕ ከተሪከ ከየብጻሕኩ ኺብ ጥጡሕ። ካብ ጸቢብ ኣውጺኤ ከየብጻሕኩ ኺብ ገፍ። ኣይክዕርፍን እየ፣ ኣይክዕርፍን እየ። ብርሃን ከያብኩኺ ጸሓይ ኮይነ። ዓደይ፣ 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 ዓደይ። ኤረይ፣ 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 ኤረይ። ዓደይ። ኩሉ መላእ ፍቕሪ ዓደይ፣ ኣማሙቑኒ ከም ማማየ። ከድምቐኪ ከም ጸሓይ ቀትሪ፣ መዓልቲ ለይቲ ንኽጎይ። ዓደይ፣ ዓደይ። መጻኢኺ በርሃዋ ወይሉ። ዓደይ፣ ዓደይ። ምድሪ ቤትኪ ብርሃን ከዲኑ። ዓደይ፣ ዓደይ። ኣብ ሽዕበትኪ ጻማ ክንዘርእ። ዓደይ፣ ዓደይ። ንርዌትኪ ከውሒ ነንጽህ። ሆ ብሓላላ፣ ሆ ብሓላላ። ሃገር ዋርሳይ ይከኣሎ፣ ሰመር ሰመር ይበሃል ኣሎ። ዓደይ፣ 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 ዓደይ። ኩሉ መላእ ፍቕሪ ዓደይ፣ ኣማሙቑኒ ከም ማማየ። ከድምቐኪ ከም ጸሓይ ቀትሪ፣ መዓልቲ ለይቲ ንኽጎይ። ዓደይ፣ ዓደይ። መጻኢኺ በርሃው ኢሉ። ዓደይ፣ ዓደይ። ምድሪ ቤትኪ ብርሃን ከዲኑ። ዓደይ፣ ዓደይ። ኣብ ሽዕበትኪ ጻማ ክንዘርእ። ዓደይ፣ ዓደይ። ንርዌትኪ ከውሒ ነንጽህ። ሆ ብሓላላ፣ ሆ ብሓላላ። ሃገር ዋርሳይ ይከኣሎ፣ ስመር ስመር ይበሃል ኣሎ። ሕራይ መምህር፣ ሓንቲ ኣላ ኣብ ገጽ 112 ምእንታኺ እዩ ኤርትራ እትብል፣ 24 ጉንበት 1991 ኣብ ሻባይት ኮይንካ ኢኻ ጽሒፍካያ። ሕጂ ብኸመይ ኢኻ ገሊጽካያ ናጽነት? ኣብኡ ኮይንካ እንታይ ይረኣየካ ነይሩ? እዋእ፣ ናጽነት ብኣካል እኳ ኣይረኣኽዋን። እዋ። ምኽንያቱ እቲ ኣቑጽልቲ ናይ ዝነበርናሉ ናይ ሻባይት ግን ብዘይ ምግናን እየ ዝብል ዘለኹ። ከም ሽዑ ሰይሰይ ኢሉ ኣይፈልጥን እዩ። ንፋስ ደፊእዎስ ወይ ኣስተብሂለሉ ክኸውን ይኽእል። እቲ ጽሕዲ እዩ ኩሉ። ጽሕዲ ክብለክን ከለኹ ግን ትኽ ዝበለ ጽሕዲ እዩ። እዋ። ሰማይ ጠቀስ እዩ። ሙሉእ ለይቲ ኢና ሓዲርና ዜና ክንጽበ። እቲ ናይ መወዳእታ ዜና ክንጽበ ኢና ኣቢልና። ድሕሪኡ ዜና ኣንቢበ እየ። ኣንቢበ ምስ ወዳእኩ ሽዑ ክናፈስ ኢለ ናብቲ ጽሕዲ ከይደ። ንላዕሊ እየ በስ፣ ምኽንያቱ ከይደቀስና ሓዲርና፣ ዳርጋ ሳልስቲ እዩ ኣይደቀስና የበልና፣ ሰሙን ከማን ንኸውን። ግን ዘይባህሪ እዩ ወይ ኣየስተብሃልኩሉን። ጥዑም ንፋስ ምሽ ኣሎ፣ ሕጂ ሰይ ሰይ ይብል እቲ ጽሕዲ፣ ጽሕዲ። ምስ ተኻትሎ ከዓ ግርማ ሂቡ። ናይ ብሓቂ። ደይ ሽዑ ከምኡ ገይሩ ጸቢቑ ኣይተራእየንን። ኪኖ እዚኣ እታ ናጽነት ኣይነበረትን ምሳይ ሽዑ። ኣስመራ ኣይረኣኽዋን። እዋ። ኣይዘከርክዋን እውን ሽዑ። ማለትሲ፣ ኣብ ጽምዋ ኢኻ ኣብቲ ኣስተማቒርካያ። ጽምዋ እቲ ደስ ኢሉ ካብዚ ዝዓቢ የለን ኖ። እዋ። ሓንቲ ኣላ ምስላ ብጥልያን እያ፣ ደሓር ክትርጉመልክን እየ። እዋ። ክሳብ ክንደይ እዩ ናጽነትሲ ሩፍታ ህበካ። ሕጂ እንታይ እያ? ኣዕዋፍ እውን እንድሕር ተኣሲረን ከመይ ይጭነቓ? ናይ ብሓቂ። ብጥልያን እንታይ እያ ሕጂ እዚኣ? L'uccello in gabbia, se non canta dell'amore, canta della rabbia። ሓንቲ ኣብ መጻወድያ ዝኣተወት ዑፍ እንታይ ክትዝምር ትኽእል? ብዘይካ ናይ ምስቁርቋር፣ ናይ ፍቕርስ ክትደርፍ ኣይትኽእልን እያ። ስለዚ ኣብ ኲናት ኣብ ዝነበርናሉ፣ ልቢ ዝልብና ሞራልና ሓፍ ከነብል ንስዕስዕ ነብል፣ ግን ነይሩ እቲ ሕራነ ናይ ተኻትሎ። እዋ። ኣብ ትሕቲ ጸላኢ ስለ ዘለና። እቲ ሞራል። ናጽነት ምስ ወጻእኻ ግን ዝስምዓካ ሩፍታ ርድኣክን እዩ። እዋ። ምእንታኺ ኤርትራ፣ ጸሚእና ክንጠሚ፣ ተወጊእና ክንደሚ ጸኒሕና። ንመውት ጉድጓድ ተዃዒቱ ንቕበር፣ ስምኪ ንዘለኣለም ከምዚ ኢሉ ኣብ ዓለም ንኽኽበር። ምእንታኺ ኤርትራ፣ ክንሽገር ክንሳቐ፣ ክንዋረድ ክንሳቐ ጸኒሕና፣ ብመቑሕ ሰንሰለት ክንማሰን፣ ንስኺ ከምዚ ኢልኪ ህያው ንኽትኮኒ ናይ ዳሕረዎት መድሕን። ምንታኺ እዩ ኤርትራ? ብጸሓይ ክንጽርሮ፣ ብቑሪ ክንሽሕረሮ ጸኒሕና፣ ክንወርድ ክንድይብ፣ ኣብራኽና ክንሽልኾ፣ ንዓኺ ረሃጽናን ደምናን ከነህልኾ። ምእንታኺ እዩ ኤርትራ፣ ምስ ንፋስን ህቦቡላን፣ ምስ ጸሓይን ደሮናን ጸኒሕና፣ ንኹሉ ተጻዊርና፣ ጉዕዞና ክንቅጽል፣ ከምዚ ኢሉ ስምኪ ንኽህሉ ባንዴራኺ ንኸንበልብል። ምእንታኺ እዩ ኤርትራ፣ ዘይነዕርፍ ዘይንድቅስ፣ ብጻዕቂ ስራሕ ዘይነስተንፍስ ጸኒሕና፣ ንመዓልትን ለይትን ገቢርናዮ ሓደ፣ ንዓኺ ንምህናጽ እዩ ካባኺ ንዝተወልደ። ምእንታኺ እዩ ኤርትራ፣ ኣብ ማእከል ባሕሪ ምስ ማዕበል፣ ኣብ ኣጻምእ ሰጣሕ ጎልጎል ጸኒሕና፣ ብኹሉ ናብ ኩሉ ክንጓዓዝ፣ ንዓኺ ንምጭባጥ ብህይወትኪ ንምሓዝ። ምእንታኺ እዩ ኤርትራ፣ ጎሮሮና ክነቅጽ፣ ዝባንና ጨው ክርህጽ ጸኒሕና፣ ጉልበትና ከይበቐቕና ክንውፈ ንቓልሲ፣ ከምዚ ኢልኪ ሓርነት ንኽትለብሲ። ምእንታኺ እዩ ኤርትራ፣ መልክዕና ጸምልዩ፣ ጸጉርና ስሕዩ ጸኒሕና፣ ክንጽዕር ሕቖና ክሳብ ዝጉበጥ፣ ታሪኽኪ ከምዚ ኢሉ ዓለም ምእንቲ ክፍለጥ። ምእንታኺ እዩ ኤርትራ፣ ኣዒንትና ክፈሳ፣ ኢደ እግርና ክለምሳ ጸኒሕና፣ ክንመውት ምእንታኺ ክንውፈ፣ ታሪኽ ምእንቲ ክህሉ ብስምና ዝተጻሕፈ። ምእንታኺ እዩ ኤርትራ፣ ንእሽቶ ንእስነቱ ከይመነወ፣ ዓብዪ ሓዳሩ እናፈተወ ጸኒሑ፣ ዋኒኑ ገዲፉ፣ ትሕዝትኡ ነጊፉ፣ ምእንታኺ ንዓኺ ተሰሊፉ። ደጊም ኤርትራ፣ ካብ ሃለኺ ሓርነትኪ ካብ ዝረጋገጽ፣ ብዙሕ ዕማም ኣሎና ዝስረት ዝህነጽ። ረኣይዎ፣ እንህት ኤርትራ ረኣይዋ፣ ኤርትራ እናበልኩም ዕሰልዋ፣ እጀገኹም ሰብሲብኩም ዳግም ህነጽዋ፣ ህነጽዋ፣ ብኹሉ ሸነኻ ኣመልክዕዋ፣ እፎይታ ረኺብኩም ክትነብርዋ፣ ክትነብርዋ ይበሃል። ተስፋማርያም ተስፋሚካኤል። 24 ግንቦት፣ እታ ዘይትርሳዕ ክብርቲ ዕለት፣ ኣለዋ ፍሉይ መቐረት፣ ባህጊ ናይ ህዝብና ዘበሰረት። ድሕሪ እቲ መሪር ቃልሲ፣ ድሕሪ እቲ ነዊሕ ከርተት፣ ተበቲኹ ናይ መግዛእቲ ሰንሰለት። ነቶም ሰብ መትከል ነዚ ክውን ዝገበሩ፣ የገድድ እዩ ታሪኽ ዘውትር ክዝከሩ። ኣብቲ ህሞት እቲ ዝወዓልካ ጅግና፣ እምበርዶ ሰብ ኢኻ ኔርካ ናይ ብሓቂ? ሓንጎፋይ ኢልካ ተቐቢልካዮ ንመከራ ንጭንቂ፣ ጠኒንካ ብምእታው ንነጎዳን ንበርቂ፣ ህዝብኻ ኣስኒቕካዮ ናይ ዘለኣለም ስንቂ፣ ናጽነት ኣግዚምካዮ ዘይትሃስስ ወርቂ። ዘንቲ እለት ይዘከር ሽምካ፣ ብወርቂ ቀለም ይመዝገብ ታሪኽካ። ዴና፣ አዝጋም ይለበራም ታናኔና። ኢዶ ኣብቱነቶነ፣ አጅብ የብደውሪዩ። ኢዶ ኣብቱነታኒን፣ አጅብ የብዋማኑ። ኦማሮጌብ፣ ቢሮማነ ወራቱ። ኦማሮዘር፣ ኩሾማነ ወራቱ። ኤያይ ትመስክ ሱሪን ህደወ፣ ቶምያ ብዋማር ንሽክባባ። ኤያይ ትመስክ ሱሪን ህደወ፣ ቶምያ ብዋማር ንሽክባባ። ያሌል መርሐባ እነዋር እድምባካ፣ መርሐባ ዋማን እብናባካ፣ እርበባ ገማር ነፋ። ሲጋለ ተሪኳሳ፣ ዋማር ሳሎላና። ወርቱነ ማስግናና፣ በረሮ ቴራሰክን። ማኳሊ ቴርባዶሜት፣ ወርቶን፣ ዳሎቲያይ፣ እንድሶታ። ማኳሊ ቴርባዶሜት፣ ወርቶን፣ ዳሎቲያይ፣ እንድሶታ። ያሌል ትገፋል አባሌን እርሽዴና፣ አዝጋሚል አባላም ታናኔና። ኢዶ ኣብቱነቶነ፣ አጅብ የብደውሪዩ። ኢዶ ኣብቱነታኒን፣ አጅብ የብዋማኑ። ኦማሮጌብ፣ ቢሮማነ ወራቱ። ኦማሮዘር፣ ኩሾማነ ወራቱ። ኤያይ ትመስክ ሱሪን ህደወ፣ ቶምያ ብዋማር ንሽክባባ። ኤያይ ትመስክ ሱሪን ህደወ፣ ቶምያ ብዋማር ንሽክባባ። መምህር፣ ዕላልና ክንቅጽል ኢና። ኣብዛ መጽሓፍ ኢና ዘለና። ኣብዛ ጸጋ መጽሓፍ ከምቲ ዝረኣኽዎ መብዛሕትኡ ሃገራዊ፣ ከምኡ እውን ገለ ንስምዒታት ዝገልጽ፣ ንመንእሰይ ዝገልጽ፣ ምስ ውልቃዊ ናትካ ህይወት ምትእስሳር ዘለዎም ግጥምታት እውን ኣስፊርካልና ኣለኻ እሞኒ፣ ኣብ ተዘክሮታትካ እስከ ብፍሉይ ክትገልጾም ትኽእል ግጥምታትካ ክትዝክረልና። ኩሉ ምስቲ ሰውራ ዝተኣሳሰር እንድዩ። ንባዕላ እዛ መጽሓፍ ጸጋ ዝበልክዋ፣ ሓብተይ ሽማ ጸጋ እያ። ግን ንሽማ ኢለ ዘይኮንኩ፣ ንባዕሉ እዚ ጸጋ፣ ጸጋ ናይቲ ሰውራ እዩ ኣብዚ ዘሎ ትሕዝቶ። ክልተ ትርጉም ሂበ ኣተኣሳሲረዮ። እታ ሓብተይ ስውእቲ እያ፣ ጸጋ እዩ ሽማ። ነዚ ኣብዚ እቲ እዋን እቲ ከም ጸጋ፣ ከም ዝውሉድካ ትሪኦ። ምኽንያቱ ዝኾነ ናትካ ፍርያት ትብሎሲ፣ ይዕበ ይንኣስ ናትካ እዩ። ናትካ እዩ። ናትካ ስለ ዝኾነ ከም ጸጋ እዩ። ጸጋ ንህዝቢ እህብ ኣለኹ። ናቱ እዩ፣ ናይቲ ህዝቢ እዩ። ምኽንያቱ ኩሉ ኣብዚ ግጥሚ ዘሎ ናተይ እዩ ኣይኮነን፣ ናይቲ ህዝቢ እዩ። እቲ ህዝቢ ዝብሎ፣ እቲ ህዝቢ ዝገብሮ፣ እቲ ተጋዳላይ ዝስውኦ እየ ገይረ። ሕጂ ካብቲ ዓውዲ ናታቶም ሓፊሰ ዝቐመጥክዎ እዩ። ብኸምኡ መረዳእታ ኸኣ እዚ መጽሓፍ እዚ ጸጋ ተባሂሉ። በቲ ሓደ ወገን ከኣ እታ መበል ራብዓይ ሞትለ እያ እታ ሓብተይ ጸጋ። ራብዓይ ሞትለይ እዛ ብንእሽተይ እያ ወፂኣ። ኣነ ሜዳ ኣብቲ መወዳእታ 74 ምስ ከድኩ፣ ካብ ኣዲስ ኣበባ መፂአ እየ ከይደ። ነዊሕ ከይፀናሕኩ ገዛይ ኣብዚ ማይጨወት ከባቢ እዩ ነይሩ። ስድራይ ናብ ካልእ ገዛ ግዒዘየን ካብ ኣዲስ ኣበባ መፂአ ቀጥታ በዚ ሓሊፈ ሓደ ሰሙን ጸኒሐ ንሜዳ ከይደ። እንዳ ዓለቦይ ኣባ ሻውል እዩ፣ ኣይከድኩን። ብወረ ትሰምዕ እታ ሓብተይ ከም ዝኸድኩ። ሽዕኡ መጀመርያ 75 እቲ ህልቂት ዝነበረሉ ኣብ ኣስመራ፣ ንሱ ምስ ዝሓለ፣ ድሕሪኡ ንሳ ንዛግር ትመጽእ። ኣብኡ ዛግር ኣሎ ተባሂላ። ሕጂ ኣነ ኣብቲ እዋን እቲ ኸኣ ኣብ ዛግር ነይረ። እንታይ እዩ ዛግር? ባህሊ ናይ መወዳእታ እዩ፣ ዳርጋ መወዳእታ ኣብቲ 76 እዩ ዝኸውን ዘሎ ሕጂ። ተጋግየ ጸኒሐ፣ 76 እዩ። ኣብ ዛግር ምስ መጻእኩ ንሳ እያ ትሰምዕ። ኣብኡታት ከም ዘለኹ ባህሊ ነርኢ ነርና፣ ናይ ህዝባዊ ግንባር፣ ናይ ህዝባዊ ሓይልታት ሽዑ መጀመርያ ሓንቲ ጉጅለ ባህሊ ቆይማ ነይራ፣ ንሕና ኸኣ ካብ ሳሕል ከነርኢ መጺና ነርና። ስለዚ እሱ ኣብኡ ሰሚዓ። ንሳ እናጎየት ናብኡ ትመጽእ። ንሕና እንቆልቂልና ኬድና፣ ሽዑ ገድገድ ኬድና። ሕጂ ሓወይ ኣስመሮም ደልየ ገለ ትብሎም ንእሽተይ እያ፣ ጓል 17፣ 18 እያ በጺሓ ነይራ ሽዑ። ከይዱ የለን ይብልዋ። እሞ ኣነ ክኸይድ እየ። ናበይ ክትከዲ? ኣነ ኸኣ ክጋደል ኢላ ትኸይድ። በዚኣ እያ ትኸይድ። ዝኾነ ኣነ ኣይረኣኹዋን። መወዳእታ ኣብ 77 ባጽዕ ሓራ ክንገብር፣ ናይ ባጽዕ ኲናት፣ ናይ ሰምሃር ኲናት፣ ኣነ ከም ኣጋጣሚ ኣብ ደጎሊ ነይረ። ኤምዳድ ስለ ዝነበርኩ ዓቃቤ ብረት፣ ሰራዊትና ንቕድሚት ክግስግስ ከሎ ናብ ውሽጢ ባጽዕ ክኣቱ፣ ኣነ ኸኣ ምስ ብጾተይ ኮይነ ኣብ ደጎሊ ብረት ንእክብ ነይርና። እሳ እንዳ 23 እያ ነይራ እታ ሓብተይ። ሽዑ ካብቶም ድሒሮም ዝመጹ ዝነበሩ ማለትሲ ግደ እንድዮም ዝመጹ ነይሮም፣ እቲ ዋሕዚ ናይቲ ሰራዊትና። በቲ ጽርግያ እናሓለፈት እንከላ፣ ኣነ ኸኣ ናይ ኣጋጣሚ ንሓደ ብጻይና ተጠንቀቕ ክብሎ፣ ምኽንያቱ ጸላኢ ኣብ ዓንቀር ናይ ብረት ጥይት ገዲፉ ኸይድ ስለ ዝኾነ ዓሚርዋ፣ ተጠንቀቕ ክብሎ፣ ዮሃንስ ኢለ ድምጸይ ዓው ኢለ እጽውዕ። ንሳ ኸኣ ምስታ መስርዕ ትሓልፍ ነይራ። ኣስመሮም ሓወይ ትብል ሽዑ። በታ ድምጺ እያ ብድምጺ። ደልያ፣ ኣመና ዝገርም እዩ። ብድምጺ እዩ። ደሓር ኣነ መን እያ ኢለ ናበዮ ኸይድ እሞ ከይዳ እታ ክትብል። እታ መስርዕ ከይዳ። እታ መስርዕ ከይርከብካዮ ማለት። ከይርከብኩ። ዝኾነ ባጽዕ ኣብቲ ምዝላቕ ተሰዊኣ። ከይተራኸብኩም። ከይተራኸብና። ሕጂ እዚኣ እያ እታ ንዓይ ኩሉ ግዜ ከም መዘከርታ ሒዘያ ዝኸይድ። መልሓስ ከየጽረኺ ኣሸሎም ክትብልኒ፣ ፍቕርኺ ንምግላጽ ብፍስሃ ክትስሕቅኒ፣ ገና ናይ ብንእሽቶኺ ሎሚ ይረኣየኒ። ኣብቲ ምዉቕ ስድራ ቤት ከነዕልል ተኣኪብና፣ ንስኺ ኢኺ ዝነበርኪ ጡበት ገዛና፣ ዘሆሬ ተስሕቒ መቐረት ትህብና። እወ፣ ከይዱ ምስ ሰማዕኪ ክጋደል ንበረኻ፣ ሃንደበት ኮይኑኪ ዘይወጽእ ማሕለኻ፣ ኣሰረይ ስዒብኪ እናበልኪ ቅድሜኻ። ኩነታትኪ ፈሊጠ ደሃይኪ ክገብር፣ እሕልን እኳ እንተነበርኩ ጸጸኒሐ የዝክር። ነዊሕ ደኣ ጸናሕኩ ስኢነ ዝሕብር። ምሸት እዩ ነይሩ ድቕድቕ ጸልማት፣ ኣብ 77 ናይ ሰምሃር ኩነታት፣ ኣነን ንስኽን ዝተረኣኣናላ ሰዓት። ዕድል ግን ኣይነበረን ደዊልና እውን ነዕልለሉ። ኣርክብ ጉየይ ዝነበረ ናብ ምጽዋዕ ንምርሸሉ፣ በቲ ቅጥራን ናይ ደጎሊ ጸላኢ ዝጸረግናሉ። ኣብቲ ገምገም ባሕሪ ዕርድታት ሳሊና፣ ክሳድ ናይ ሴቪቺ ምቕልቃል ኣስመራና፣ ምንባርኪ እውን ሰሚዐ ደንጎሎ እንከለና። ንሓያል ትዝታታተይ መዕረፊ ክኾንዎ፣ ፊደላት ሰኺዐ ድሕሪ ዓዲ ዓቆብ ዝተጻሓፍክዎ፣ እዚዩ ንዓኺ ኣብ ብስክሊተይ ዝሓዝክዎ። እያ ትብል። ሓደ ካብቲ ሓይልታት መጺኡ ኣባና ተመዲቡ፣ እንዳ ዜና ተመዲቡ ነይሩ፣ እዚ ማሕተብ። እወ። ሕጂ ኩሉ ግዜ ካብ ሓይልታት መጸ፣ ኣነ ሽዑ ኣብ ክስታይ መጺአ ኣለኹ። ኣብ ዜና 79 ሲ ኣብ ዜና እየ መጺአ። ንሱ ኣብ 80፣ 81 እዩ መጺኡ። እወ። ብዝኾነ ኮፍ ኢልና ንዕልል ብዛዕባ ናይ ዓዲ ያዕቆብ ዕላል ንዕልል እሞ፣ ንሱ ኣነ ከም ኲናት ናይ ዓዲ ያዕቆብ ዝበርትዕ ኣይረኣኹን። ሰዊኦምና። ብፍላይ ሓንቲ ቆልዓ ነይራ፣ ማንጁስ ንብላ፣ ጸጋ ማንጁስ ኢና ንብላ። ከምዚ ኢላ ተሰዊኣ ገለ መለ እብል። ከመይ እያ እታ ጸጋ ማንጁስ ዝብሎ ከኣ ኣነ እንተተረዳእካ። እታ ኣዲኣ መጺአን ነይረን ካብ ኣባሻውል። ከመይ ይመስላ? ከምዚ ከምዚ ብለኒ። ኣደይ እያ ማለት እዩ። እዋ። እወ፣ ሓፍተይ እንድያ ይብሎ ኣነ። ኣይኮንኩን፣ ተጋግየ፣ ተጋግየ፣ ኣይኮንኩን፣ ተጋግየ። ዝኾነ ከቢድ እንድዩ፣ ከቢድ እዩ ግን፣ እወ፣ ትውሕጦ። ሕጂ እኮ እንታይ እዩ? ተጋዳላይ እኮ፣ ዋላ ሕጂ እውን ኣዲኡ ኣቦኡ ሞይትዎ እውን ኣይብልን እዩ። እቲ ባህሊ እዩ። እወ። ተጋዳላይ ብኽያቱ ንውሽጢ እዩ ዝእትዎ፣ ይዘሩ፣ ኣብ ውሽጢ እዩ ዝኣቱ። እምበር፣ ኣይብልን እዩ። ኣይብልን እዩ። ነቢዕና ደኣ ምወዳእናዮ ዲና? ንብዓት ከ ምደረቐ እኮ። ናይ ብሓቂ። ንብዓት ዶ ምሃለወና እዩ፣ ብዘይ ንብዓት ምመጻና። ንብዓት ተዘይብልካ ከኣ ትነቅጽ። ንብዓትና ግን ንውሽጥና የረስርስ ስለ ዝነበረ ኢና ህላዌና ኣረጋጊጽና። እዚኣ እያ እቲ ሓቂ። ናይ ማለት ብሓቂ። ብገለ ክገልጾ ክእል ይኸውን፣ ግን ንሳ እያ። እወ፣ ነዚ ስምዒትካ ምናልባት ወረር እብል ይኸውን። ኣነ ሕጂ ሓደ ካብቶም ከምኡ እየ። ስምዒትካ እብለካ ክእል ይኸውን፣ ግን ኩሉ ንውሽጥኻ እዩ። ሓቂ እዚኣ። ነዚ ዛንታ እዩ ብምቁራትን ውሑዳትን ቃላት ገይሩ ትዝታ ኢሉ ገጢምላ ዘሎ መምህር፣ እወ። ንስውእቲ ጸጋ። ጽቡቕ ተዘክሮ እዩ። ናይ ብሓቂ። ነዚ ሕዚ ብጣዕሚ። እውን መሊስናዮ ኢና ንመምህር። Thank you። ዕላልና ቀጻሊ እዩ ዘሎ። ቡን እውን ካልኣይቲ እያ ክንሰቲ ኢና። ካልኣይቲ በጺሓ ኣላ። ጽቡቕ። ናብ ትቕጽል መደብና ከነስግሮም ኢና ንክቡራት ተዓዘብትና። ብዛዕባ እዛ ጭርሖ ዓወት ንሓፋሽ ትብል እስከ። ናይ ብሓቂ ዓወት ንሓፋሽ ሓንቲ ካብ ዓበይቲ ጭርሖታት ናይ ህዝባዊ ግንባር ጥራሕ ዘይኮነት ሓፈሻዊ ናይ ህዝቢ እያ። ዓወት ንሓፋሽ ንባዕሉ ንህዝቢ እዩ። ዓወት ንህዝቢ ኢና ንብል ዘለና። ንሜዳ ክስለፉ ከለዉ ክወፁ ከለዉ እውን ምእንቲ ናፅነት ምእንቲ ህዝቢ እዮም ወፂኦም። ስለዚ ዓወት ንሓፋሽ እናበሉ እውን ሓሊፎም። ዋላ ኣብታ መስዋእቲ ናይ መጠረሽታ ደቂቕ ሞት እናተሰውኡ እንከለዉ እውን ዓወት ንሓፋሽ እናበሉ እዮም ሓሊፎም። ምክንያቱ ኣብ ዝኾነ ኣጋጣሚታት ኣብ ዓወት ይኹን ዋላ ኣብ ዝኾነ ኣኼባታት እውን ይኹን ኩሉ ግዜ ክጅመር እንከሎ ብዝክረ ሰማእታት ጀሚርና መወዳእታ እውን ዓወት ንሓፋሽ ኢልና ኢና እንዓጹ። ስለዚ ዓወት ንሓፋሽ ሓንቲ ካብ ብሉጻት ዓበይቲ ጭርሖታት ናይ ሃገርና እያ ክትበሃል ትከኣል። ሕራይ፣ ንዓወት ንሓፋሽ ጭርሖ ቀላሲት ከም ምዃና መጠን ነዚኣ ዝገልጽ ሕጽር ዝበለ ትሕዝቶ ኣዳሊና ኣለና። ክትከታተልዎም ብኽብሪ ንዕድም። ኩሉ ኩሉ ኽየ ሕሉፍኪ ንጹፍኪ። እቲ እኩብ ኣብ ሓደ ህርመት ልቢ ምእንቲ ክመጽእ ኣብ ውሽጡ ሓንቲ ቃል የድምጽ። እታ ቃል እቲኣ ንብዙሕ ከም ሓደ ትቕይር። ኣብ ሓደ ሓሳብ ተስምር፣ ውህደትን ስኒትን ተስምዕ። ንናይ ሓባር ዕላማ ብሓደ ተውፍር። ዝያዳ ትርጉምን ዕምቆትን ብምሓዝ ድማ ብፍቕሪ ተጓዕዝ። ናብ ናይ መወዳእታ ሕንጻጽ፣ ኣብ ናይ ዓወት ሕንጻጽ ተርግጽ። ዓወት ንሓፋሽ። ሰሓቕ ሓጎስ ክኾነልኪ ስኒ፣ ተረግ በሊ ኣሰብኪ ኣየር፣ ልቢ ኮይነ ናብ ሳንቡእ ክቕየር። ኩሉ ኩሉኺ ኣነ ንዓኺ፣ ኩሉ ኩሉኺ ኣነ ንዓኺ። ዓወት ንሓፋሽ ንህዝባዊ ቃልሲ ህዝቢ ኤርትራ ዘድመቐት ረቃቕ ሓይሊ ቃል እያ። እዛ ቃል እዚኣ ነቲ ክሳብ 1977 ዝነበረ ጭርሖ ዓወት ወይ ሞት ተኪኣ ኣብ ኩሉ መዳያት ቃልሲ ቀሊሳ። ወጋሕታ ተንሲኦም ናብ ስርሖም ዝወፍሩ፣ ኣኼባ ተኣኪቦም ነናብ ስርሖም ዝዋፈሩ፣ ኣብ ከርሲ ኤርትራ ዝተወለዱ፣ ንመሬቶምን ህዝቦምን ኢሎም ዝቃለሱ ተጋደልቲ፣ ዓወት ንሓፋሽ እናድመጹ እዮም ተቓሊሶም። ተረርቲ እምባታት ዝሓኽሩ ኩሎም ናይ ዓወት ሰራዊት፣ ንዓወት ንሓፋሽ ኣብ ቅድሚት ሰሪዖም፣ ሓፋሽ ከም ዝዕወት ኣሚኖም፣ ንህዝቢ ኣንቂሖም ኣዕጢቖም ዓወት ንሓፋሽ ኣድሚጾም። ብልዕና ብኽቢ ኣብ መሶብ መኣዲ፣ ሕግና ዝድየን ነባሪ ዓዲ፣ ብሓያል ወሳኺ ኣነ ወመኒዐ። እቲ ኣብ 1970 ካብ ተጋድሎ ሓርነት ኤርትራ ተፈልዩ ንህዝቢ ማእከል ብምግባር ዝተቓለሰ ህዝባዊ ሓይልታት፣ ዕጥቁን ስንቁን ካብ ነገራዊ ጸጋ ናብ መንፈሳዊ ክብርታት ዘድሃበ ዕላማታቱ ሰሪዕዎ። ቅድሚ ነብሱ ንብጾቱ፣ ቅድሚ ኩሉ ንሃገሩ፣ ኩልንትንኡ ንሓፋሽ ክውፊ እዩ ሓንጺጹ። ህዝቢ ከም ባሕሪ፣ ህዝባዊ ሰራዊት ከም መርከብ ሰሚሩ፣ ዓወት ንሓፋሽ ዝብል መትከል ሒዙ፣ ኣንጻር ዓበይቲ ማዕበላት ንኽቃለስ ቅኑዕ መርሓ ተኺሉ። ከምኡ ክንዲ ዝኾነ እዩ ድማ፣ እቲ ንኡስ ሓይሊ፣ እቲ ምጡን ቁጽሪ፣ መዳርግቲ ንዘይነበሮ ደርማስ ሓይሊ ክገጥም ክኢሉ። ሰብን መሬትን በብቑሩብ ሓራ ብምውጻእ ናብ መላእ ዓወት ኣብ ዝገስገሰሉ እውን ካልእ ጭርሖ ኣይነበሮን፣ ብዘይካ ዓወት ንሓፋሽ። ዓወት ንሓፋሽ ንመላእ ኣብ ከርሲ ኤርትራ ዝተወለደ ኤርትራዊ ስንቂ ዘስነቐት ስንቂ ኤርትራዊኣ። ኣነ ንስኺየ ርሑላወኺ ኩሉ ዝኾንክወ ክቕጽል ዕድሜ። ኣነ ንስኺየ ርሑላወኺ ኩሉ ዝኾንክወ ክቕጽል ዕድሜ። ኣነ ደምክንየ ደጻንሐ ትንፋስ የል ዝቕበል ኣዋኻዋ ንፋስ። እቲ ቅድምን ድሕርን ምሕራር ከተማታት ኣብ መስመር ውድባት ተሰሊፉን ህዝባዊ ቃልሲ ዘካይድን ኣብ ከብዲ ጸላኢ ኣትዩ ብትብዓትን ጅግንነትን ሃገሩ ትሓቶ ክፍጽም ድልውነቱ ዘመስከረ እውን እንተኾነ፣ መሪሕ ጭርሕኡ ዓወት ንሓፋሽ እዩ ዝነበረ። እቶም ኣብ መዳጎኒ ኣብያተ ማእሰርቲ ከቢድ መግረፍትን ስቓይን እናተጻወሩ ሓንቲ ቃል የድምጹ ነይሮም። ልዕሊ ኩሉ ድማ መቕጻዕቲ ናይ ሞት ፍርዲ ኣብ ቅድሚኦም እናተቐረበ ኣፍ ውስጢት ዓንቂራ ክንሳ ብዘገርም ትብዓት ዓወት ንሓፋሽ ኢሎም ሓሊፎም። ቃልስና መሪር እዩ፣ ዓወትና ግን ናይ ግድን እዩ እናበለ ዝተቓለሰ ጅግና፣ መሪር ጽዋ ዝዓተረት ዋዕሮ፣ ክንዲ ንጸላኢ ኢድካ ምሃብ፣ ዓወት ንሓፋሽ እናበሉ እዮም ንመስዋእቲ ይመርጹ። ነቲ ኣብ ዝካየድ ዝነበረ ቃልሲ ህይወቶም ዝኸፈሉ ቀያሕቲ ስዉኣትና እውን፣ እታ ናይ መጨረሽታ መፋነዊት ቃሎም ዓወት ንሓፋሽ እናድመጹ እዮም እታ ክብርቲ ህይወቶም ዝኸፈሉ። ነቲ ዘጋጥም ዝነበረ መስዋእቲ ብጾቶም ተቐቢሎም፣ ብጾቶም ሓመድ ኣዳም ዘልብሱ እውን ንዝኽረ ሰማእታት ብዓወት ንሓፋሽ የድምቕዎ። ምኽንያቱ እቲ ቃልሲ ንሓፋሽ ስለ ዝነበረ፣ ንሱ እቲ መርሓ እውን ብሓባር ክሰርሑን ክነብሩን ክስየፉን ቃልሲ ክቕጽሉ፣ ድሕሪ ዓወት እውን እንተኾነ ንሓፋሽ ክነብሩ ዝለዓለ ክብርን ሓይልን ይፈጥሩ። መጽሓፍ እየ ኣነ ዛንታ ዝነበበ፣ ዝናር እየ ዕጥቂ ጠያይት ዘዝበበ፣ ሕተትኒ ታሪኽ ክምልስ ነቢበ፣ ተኩስኒ ድራጋ ክወቅዕ ቆሊበ፣ ኩሉ ኩሉኺ ኣነ ንዓኺ፣ ኩሉ ኩሉኺ ኣነ ንዓኺ፣ ኩሉ ኩሉኺ ኣነ ንዓኺ፣ ኩሉ ኩሉኺ ኣነ ንዓኺ። ኣሰይ ንሕና ስጋይ ስጋኻ ያታ ጸኒሕ ልምዲ። ደረት ኣፍ ልቦም ነፊሖም፣ የእዳዎም ዓቲሮም፣ ሕጂ እውን ዓወት ንሓፋሽ እናድመጹ'ዮም ንህዝቦም ደሃይ ብስራት ሒዞምሎም መጺኦም። እቲ ዓወት ንሓፋሽ ሒዙ ዝተጓዕዘ ኣብ ዓወት ምስ በጽሐ እውን ናብ ካልእ ቃልሲ'ዩ ኣምሪሑ። ብኽቡር መስዋእቲ ዝተረኽበት ናጽነት፣ ብኽቡር ዋጋ ዝተናደየት ሓርነት፣ ብሕጋዊ መሰል ርእሰ ውሳኔ ዝተረጋገጸት ልኡላዊት ክብረት ብልምዓት ናብ ጎደና ዕቤት ክትምርሽ ስለ ዝነበራ፣ ሕጂ እውን እቲ ጉዕዞ ብዓወት ንሓፋሽ እዩ ቀጺሉ። ዓወት ንሓፋሽ ኣብ እዋን ሪፈረንደም መሊሳ ጎሊሓ። እወ ንናጽነት እናድመጸ ዓወት ንሓፋሽ ክብል ተሰሚዑ። ልኡላዊት ሃገር ኤርትራ ናይ ገዛእ ርእሳ ምስ ወነነት ብዓወት ንሓፋሽ እያ ጸንቢላቶ። ህዝቢ ኤርትራ ብሓንቲ በትሪ ከም ዝጓሰ መጋርያ፣ ብሓንቲ ትርግታ ልቢ ከም ዝወቅዕ ትንፋስ፣ ኣብቲ ዳግማይ ወራር ዝተራእየሉ መድረኽ እውን ዓወት ንሓፋሽ ክብል እዩ ተሰሚዑ። ካብቲ ዝነኣሰ ክሳብቲ ዝዓበየ ጸጋ ዘወፈየ ዓወት ንሓፋሽ ኣድሚጹ። ስልማተን ቀንጢጠን ንሃገር ዘበርከታ እውን ዓወት ንሓፋሽ እምበር ካልእ ኣየድመጻን። ኣብ ዳግማይ ምንጋር መስዋእቲ እቲ ክልተ ግዜ ዝተረድአ ስድራ እውን ኣብ ክንዲ ምቑዝምዛምን እህህታን፣ ኣብ ክንዲ ኣውያትን ንብዓትን ዓወት ንሓፋሽ ደጊሙ ክጭርሕ ተሰሚዑ። ምኽንያቱ ኤርትራ ናይ ኩልና፣ ኩልና ድማ ናይ ኤርትራ ስለ ዝኾንና። እቲ መስዋእትን መውጋእትን ስንክልናን ጻዕርን ሓርኮትኮትን ካልእ ዋጋን ንኤርትራ ስለ ዝኾነ ብልክዕ ንሓፋሽ ስለ ዝውክል። ኣብ ዳግመ ህንጸት ሃገር እውን ካብ ተጻባእቲ ሓይልታት ኣየዕረፍናን። እንተኾነ ግን በቲ ውሁድ ቅኒት ህላዌና ነረጋግጸሉ መንገዲ ባብ ኣርሒና። ኣብ ውሽጥን ወጻእን ዝርከብ ኤርትራዊ፣ ብፍላይ ከኣ ብዓመጽ ዝተስገደደ ዘይፍትሓዊ እገዳ፣ ሕጂ እውን ወትሩ ዓወት ንሓፋሽ እናበሉ ዝመስከሩ፣ ድምጾም ዘስምዑ፣ መቓልሖም ዝደጋገሙ፣ ኤርትራ ናይ ሓፋሽ ስለ ዝኾነት እዩ። ሕጂ እውን ዓወት ንሓፋሽ በቲ ተሪርን ሰፍ ዘይብልን ቃላት እንሆ መበል 30 ዓመት ናጽነትና ነብዕል ኣለና። እንቋዕ ናብዚ ክቡር በዓል ናጽነትና ኣብጽሓና። ነቶም ብዋጋ ትንፋሶም ትንፋስ ሃገሮም ዝሰኹዑ ጀጋኑ ሰማእታትና ድማ ሞጎስ ይኹኖም። ክቡራት ተዓዘብትና፣ ብኣጋጣሚ 30 ዓመት ጽምብል በዓል ናጽነትና ምስ መምህር ኣስመሮም ዘካየድናዮ ዕላል ከም ዘትከታተልዎ እዩ ዝጸናሕኩም እዩ ነይሩ። ብወገንና ኣዝዩ ምቁር ዕላል እዩ ከዕለና ጸኒሑ። መምህር፣ ብኣጋጣሚ በዓል ናጽነትና ተመሓላልፎ ትደሊ መልእኽቲ እንተሎ ዕድል ክንበካ ኢና። ጭርሖ ክበሃል ከሎ ናቱ መልእኽቲ ነቲ ሒዝናዮ ዘለና ዕማም ዘነጽር እዩ። እታ ሕጂ ክጸቕጠላ ዝደሊ ንኹሉ ወትሩ ድልዋት ኢና። ዓብዪ እዩ። ሕጂ እቲ ጽርግያ እንኸዶ ኩርኳሕ ክህልዎ እዩ። ኩሉ ልሙጽ እዩ ሕጂ እውን ኣይንበል። ግን እቲ ጽርግያ ተቐይሱ ስለ ዝኾነ ብኡ ንምሕላፍ ብዙሕ ከጸግመና ኣይኮነን። እቲ ብኡ ዝጸንሐ ደንጎላታት ተኣልዩ ኣሎ። ደንጎላታት እንተተኣልዩ ከኣ ምምድማዱ ከኣ ቀሊል ስለ ዝኾነ ናብቲ ክንከዶ ዘለና ወፍሪ ድልዋት ኢና። ሃገርና ክንሃንጽ ኢና። ሃገርና ከነልምዕ ኢና። ንኹሉ ድልዋት ከኣ፣ እዋ፣ ድልዋት ክንከውን ግድነት ስለ ዝኾነ ከኣ ድልዋት ክንከውን ዓቢ መርሃ እዩ፣ ርዱእ እዩ። ስለዚ ርሑስ በዓለ ናጽነት ግበረልና። ኩልኹም ኣብ ሓለዋ እትርከቡ ሓይልታት ሰራዊት ኤርትራ፣ ህዝቢ፣ ጻዕረኛ ህዝቢ፣ ኩሉ ጸዋር፣ ንስኻ እሞ ናትካ እንግድዓ ጸይሩ ዝኸይድ እዩ እሞ፣ ሕጂ እውን እቲ ጉዕዞ ነዊሕ ስለ ዘይከውን፣ ከም ኩሉ ግዜ እቶም ኣብ ደገ ዝነብሩ ኤርትራውያን እውን ጻዕሮምን ዲፕሎማስያዊ ጻዕሮምን ንጥፈታቶም ከኣ ዕዉት ክኾነሎም እምነየሎም። ሰላም ወሰናይ። የቐንየልና። የቐንየልና። የቐንየልና መምህር ኣስመሮም፣ ነዚ ግዜ እዚ ወፊኻ ምሳና ከተዕልል ምምጻእካ ብስመይ ብስም ኩሎም ኣዳለውቲ መደብ ሞዛይክ ኣዚና ኢና ነመስግነካ እሞ፣ ርሑስ በዓል ናጽነት ደጊምና ይግበረልካ ክንብለካ ንፈቱ። በዚ ኣጋጣሚ ንመበል 30 ዓመት በዓል ናጽነትና ቶርታ ኣዳሊና ኣለና ክትቆርሰልና እሞ። መምህር፣ ኣብ መበል 30 ዓመት በዓል ናጽነትና ሕብስቲ ክትቆርሰልና ኢኻ እሞ። የቐንየልና። ዮሃና 24 ግንቦት 2021 መዓልቲ ናጽነት ንዝብል ሕብስቲ። ናይ ብሓቂ ብጣዕሚ ጽቡቕ መዓልቲ ኢና ኣሕሊፍና ምስ መምህር፣ ኣዚና ኢና ነመስግነካ። የቐንየለይ። ኣነ እውን ነመስግነክን። ኣነ እውን ዕድለኛ ክረክብ። ትዕዘብዋ ዘለኹም ብኣጋጣሚ መበል 30 ዓመት ጽምብል በዓል ናጽነትና ዝተዳለወት ኬክ ብሓባር ኮይና ምስ መምህር ተቖሪሳ ንቋደስ ኣለና። ክቡራት ተዓዘብትና ብወገንኩም እውን ንመላእ ህዝቢ ኤርትራ ርሑስ ናጽነት እናበልና ካብዛ ኬክ እዚኣ ተቋደሱ ጆባእ ንብለኩም። ኣሽንኳይዶ መሬት ምስ ወግሐ ኣብቲ ድነ ገና ከይበርሀ ተሓሊፉ ስኒት ፍቕሪ ስለ ዝኸድ ብሓደ ምኽሪ ኣይንፈላለ ኣይንፈላለ ኣይንፈላለ። ሸው ሸው። ስሑል ጉራዕ ሓያል ምቕላቡ እንተትሰብ ውሑድ ዝናቡ ሓደ ዝለ ሓደ ዝቐልቡ ሓደ ራእይ ሓደ ዘልቡ ኣይንፈላለ ኣይንፈላለ ኣይንፈላለ። ኣለኹ። ስሑል ጉራዕ ሓያል ምቕላቡ እንተትሰብ ውሑድ ዝናቡ ሓደ ዝለ ሓደ ዝቐልቡ ሓደ ራእይ ሓደ ዝልቡ ኣይንፈላለ ኣይንፈላለ ኣይንፈላለ። ሸው ሸው። ሳላ ስኒ ሳላ ፍቕሪ ሰጊርካዮ ረመጽ ባህሪ ሓደ ኮይና ሓደ ልቢ ኣድሚኻዮ ነቲ ሰርበ። ሽፋሩ፣ ኣልፋታትካ ክሕበኑ፣ ኣብ ርእስኻ ክዝምሩ፣ ሓደ ምዃን እዩ መለቱ፣ ሓደ ምዃን እዩ መለቱ። ምድሪ ክልተ ተኾኑ ሽራቕ እሞ ይዘንሓበሉ፣ ይዘዓጠ ይዘንሓበሉ፣ ሓደ ኣምሳል ኤረይ ሓበኑ። ኣይንፈላለ፣ ኣይንፈላለ፣ ኣይንፈላለ። ሸው፣ ሸው። ኣለኻ ዓይኒ ትመል ብውሕንቁ ሓሽከት ተዋልድ ዓደይ ምስ በል ኤረይ ወለሎ ኣይተቐየረ ቃልካ ናብ ውሎ። ኣይንፈላለ፣ ኣይንፈላለ፣ ኣይንፈላለ። ኣለኹም ዶ? ኣለኻ ዓይኒ ትመል ብውሕንቁ ሓሽከት ተዋልድ ዓደይ ምስ በል ኤረይ ወለሎ ኣይተቐየረ ቃልካ ናብ ውሎ። ኣይንፈላለ፣ ኣይንፈላለ፣ ኣይንፈላለ። ከመይ፣ ከመይ? ሳላ ስኒ ሳላ ፍቕሪ ሰጊርካዮ ረመጽ ባህሪ፣ ሓደ ኮይና ሓደ ልቢ ኣድሚኻዮ ነቲ ሰርቢ፣ ኣድሚኻዮ ነቲ ሰርቢ። ተሰሪካ ክሽፈሩ፣ ኣልፋታትካ ክሕበኑ፣ ኣብ ርእስኻ ክዝምሩ፣ ሓደ ምዃን ይመልከቱ፣ ሓደ ምዃን ይመልከቱ። ኤሪትራ፣ ኤሪትራ፣ ሓበነ ኩርዓት ነሰዮ ድሌት። ኤሪትራ፣ ኤሪትራ፣ ካብ ኩለ ነጊሳ ሓበነ ኩርዓት ነሰዮ ድሌት። ኤሪትራ፣ ኤሪትራ፣ ካብ ኩለ ነጊሳ ሓበነ ኩርዓት ነሰዮ። ክቡራት ተዓዘብትና፣ ኣብ ዝሓለፈ ኤደን ባዕለይ ቡን ከስትየኪ ኢላ ቃል ኣትያ ነይራ። እንሆ ድማ ከም ቃላ ብኣጋጣሚ በዓል ናጽነትና እንሆ ቃላ ተግቢራ ቡን ተስትየና ጸኒሓ ኣላ። ኣዝያ ጥዕምቲ ቡን ኢና ክንሰቲ ጸኒሕና። ብጣዕሚ እየ ዘመስግነኪ ኤደን። ክቡራት ተዓዘብትና፣ ብኣጋጣሚ በዓል ናጽነትና ክቐርብ ዝጸንሐ ትሕዝቶታት ዓጊብኩም ዶ ትኾኑ ተስፋ ንገብር። ደጊምና ንመላእ ህዝቢ ኤርትራ ኣብ ውሽጥና ወጻን ርሑስ በዓል ናጽነት ክኾነልና ሰናይ ምንዮትና ንገልጽ። ኤደን። ሕራይ እምበኣር፣ ከምዚ ክትዕዘብዎ ዝጸናሕኩም፣ ምስ ኩሉ ሸሻያትና ንምድማቕ ን30 ዓመት በዓል ናጽነትና ዘዳለናዮ፣ ከምኡ እውን ትሕዝቶታት መደብ ሞዛይክ ዕላል ምስ መምህርን ጋዜጠኛን ኣስመሮም ሃብተማርያም ኢና ክነካይድ ዝጸኒሕና እሞ፣ ነዚ መዓልቲ እዚ ይበቅዕ ወይ ድማ ክትከታተሉና ስለ ዝጸናሕኩም ንዓኹም ዘዕግብ ጸኒሑ ክኸውን ተስፋና ሙሉእ እዩ። ነዚ ከምዚ ኢልና ተዳሊና ምስ ሽሻያትና ምሳኹም ክንውዕል ዝተሓባበረና ሌተናል ኮሎኔል ሳሙኤል ጸጋይ እዚ ገዛ ኣዳልዩልና፣ እዚ ኩሉ ሽሻያት ቀሪቡልና፣ ኣዚና ኢና ከነመስግኖ ንፈቱ። በዚ ኣጋጣሚ ድማ ርሑስ በዓል ናጽነት ምስ ፈተውቱ ስድራ ቤቱ፣ ከምኡ እውን ምስ ኩሎም መሳርሕቱ እንዳተመነና፣ ከምኡ እውን ነዚ ለቢስናዮ ዘለና ንምድማቕ በዓል ናጽነት ኢሉ ተገዲሱ ዝሰርሓልና ሜሮን ኣብርሃም ቆንዶ፣ ሜሮን ፋሽን ስታይል፣ ንዕኡ እውን ምስ ስድራ ቤቱ፣ ፈተውቱ፣ መሳርሕቱ ኣዚና ኢና ነመስግኖ። ኣዝዩ ብዙሕ ክዳውንቲ ሰሪሕልና ስለ ዝኾነ ንሜሮን ቆንዶ ናይ ኩሉ ብሓፈሻ ማለት እዩ። ኣነ ብፍላይ ዕዙዝ ምስጋና እዩ ዘለኒ። በዚ ኣጋጣሚ ድማ ደጊመ ርሑስ በዓል ይግበረልካ ሜሪ ክብሎ ይፈቱ። መደባት ሞዛይክ እዚ ክሳብ ሕጂ ክንከታተሎ ዝጸናሕና እዩ ነይሩ። ምሳና ሓቢርኩም መደብና ፈሊሙ ክሳብ ዝዛዘም ኣብ ምክትታል ዝጸናሕኩም ብስምናን ብስም ኩሎም ኣዳለውቲ መደብ ሞዛይክ ከነመስግነኩም ንፈቱ። ደጊምና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ፣ ብፍላይ ድማ ንሓይልታት ምክልኻልና ርሑስ በዓል ናጽነት ይግበረልና እናበልና፣ ወትሩ ንኹሉ ድሉዋት።